الله خير حيل منسي حيل منسي الله خير لي مسكرم عدنت اوكي حيل منسي داي مايك مايك هذا كبر هاو برايفت راي مو حيل منسي مجمرتا مايك جرفل اوكي اوكي سلام كبرات احوات سمع الله خدو ايوب سمع كله حدنتنا يلا عندي حدنتنا متو تقبرلنا مو مرحبا ينبول مرقيتا ينبول كلها من اوكي مو حدنتنا الله تقوينا متعتاتوي مقبل لقايش مو تقبرلنا اذن كنجمرنا اي حجزا كنباينا قبل حدنتنا يلا عندي سلا قبل نتا ملختين ببالغ ما يكحزوا اوكي اغاشنا اللهم دوني اغاشنا سكتاليهم حدا صحف كلاتكم اغاشنا عند حتاليهم حدا صوينا حدا خين قدف منتي بيت خداونكم كنا عليكم عند حدا تصعيبكم اوكي عقبه الله خير عقبه حقوس انبي عند مرينا اللهم دو كلاتكم ثانك يو انبي عقباي زبل الله قبل تودق الله خمس لين هو الله صبيهم زلق سكات صفو قلمات حدا مسكر مين عندي انا يا ريل لو عقبايسي عقباي ريل لو يا سلام كعبد على المتعاون اوكي حسب ما اوكي هيمبول الله هذا هيمبول سلام سامي سلام كبر هاو الو قبل لو ما يزعمني ما يكسب عمر حدا قاشنا سقابزاتو ابتي قاربك كاد صراحه خو ابو ساره تحزات خليها من لا ما لو ينبل حوي اتي ما لو اسك اتما قايش حف حدا قبرو حيل من اسي مستما قايشن عقباي اتي له حدا قبل كله عقباي هو انكم حفظوا قدامنا انكم حفظوا زغايشنا عملتي خبريكم سيدكم حفظوا خمزين احنا اوكي تم قالوا حدا اسك قبرو كلكم اوكي سلستي ابو ساره قاش هاراي بقى هنجمرها ينبل حوي نجمرها قدموتي تدالي خادي سنيتنا تدالي خادي تداليهم بهم كلهم ولا نداسول تداليهم لكم ايش قاعد حنمصاو ما قايشنا اتم على فيسبوكن ابقلن تكاتاتلونا زلكم كاني ابشر اي تحمقموني اوكي كبرات قايشنا قاعد حنمصهم حيل من اسين كم حدره اندحر كبرات قايشنا كتملسوا زي دولي ملسي اندحر الله كوينو مسلكم يزي انس قرا كتبلو وين كبرات حواتهم ابتحتو كوينكم تصحفون تقالن ريد سلازلكم نحنا تحنت خنقبرا نخل اندحر بصرفت هانديتكم مسقاق طراي اخاب زارم سلازي تنك انت بالكم صبق نيرو لا باخا حيل من اسي كبر حوا قايش كتقبل
اوكي تانكيو تايتنا سمع اللغدو سلام كبرات تخاتاتلتنا سمع كل تسفا قبر مايك تربشوكم يلا نابزنكم بصحة دمصي تانكيو لو ما انتي كبرات تخاتاتلتي كم تلمود قدمنا باغايش مئتاوي بشم ايري ميديا اب يوتيوب تمحلال زلخا ناي حدر جاغانونا متنققتا سديدنا الكان يرنا بشبت تقبرو دلخا حجون دقيمة كتحسبك يقدد اللغو زغون عينة ملسون سلا زي مسألنا نزي بناتنا سرح بشمكا غير كاتو تصود لها على يوتيوب انت قاريص كايو تمراጭي انت زي قاريص كاي بحقاو مقدي كنحزكا مخانكا بزي قاطامزي كحبركا فتو يتعدلاي زخونه حقاو مقدي كنوسدينا سقمت مالتي كلهم نزي نحنا بزنا كايدو شمنا زي بلو بشمكم غيركم تزرقوا زلهم ام ميديا حجي لو ما انت كتنقوكم نقرم مقدي اتم بفقادنا نزيناتنا سرح مليون زرقوا زلو افقدنا لهم هنا اتم زي فقادنا شمنا زي بلو غيركم بفلاي تتقوموا زلهم كحبركم بزي قاطامزي بفلاي يا لو ما انت اي هوب نزيا ذهبنا كمغري تتقيمكا مس عم حضر تحضر جيغانو تراخيبكا نتي كتقصلون كسرحون تدل سرح نحنا ونصقم ولا حنت يبلنا تانكي او هلخو باغا كبرات احوات نايلومي اغايشنا خنتي كل شعبي كان نقرب لكم منقسقاس ايرتراويان حدنت بقاله تلاليكم ما تكونوا قاليكم لو مختلاليواكم كاب منقسقاس حرنت ايرترا سلسته كبرات اغايش عديمنا لنا اتو تخلي كيدانه ويزورو جنت برهانه اتو حغوس ابرها اتكم تلعلكم كبرات اغايشنا متان كنريكم قيح كالعلالكم مسايت لكم اغايش اسماءكم نصواعكو مش كل اخبروت اوكي حغوس حدا خباتوميخا اوكي مو بزقاتامي بشم اما حضرت حضر جاغانون بشم كلهم تخاتاتلتنا انقوا ده حمصاكم ادمنا خبيركم لو ما انت نزي ناي حزب زته تساتفتونكم ان منقسقاسكم زياده مس حزب نختلاليو قادنياتات مقانكم كمسجنكم فتو كم تقول لشعب نقبرو نفسكم مسب علاليكم نابتحسكم ممصيكم دلكم نايلومي ارست زتنا خنعاتو نخلينا تمدرخ نعكم قتفلكم تتغاغي حغوس ريد اوف يزلكا እንቋዳ حنمصاك ان كبر حونا كامن نسنف غاشا خامسلني اوكي حجو እንደጊመ بشمين بشما ما حد تحج قالنا እንቋዳ حنمصاكم مدرخ نعكم حوال ثانك يو سلام سمعك هلو تسفى قبر سمعت لكم ملكة تقول لي اوكي ثانك يو يا غنيلي مس نفسي كل عليكم سمي جنة برهاني يسبهل اب كتما دك امحاري اكل غزاي توليد عابي تولد عدي تورو خباب دك امحاري ابسحن 997 شومنتن مزلاق قياحت عنبابا دك امحاره قينه نميدا وريده تمهاريت بيت تمرت سورانيره ابسحن 983 زمته مطفع مهمنت نعبيت تباهلنا كاب عرارب نقبس وريدنا ابسحن 984 مجمريا دما اب تقول زايد كولوم زبهال بوتا تماريخه نسمراتي عامه 6 سور حنت اسيره بتحت عدمه تباهلنا دما وصينا مالتيو امدم مرحبا بسو بعين سور امانيل تكي وي ودعن سبا قريبانيرا من الباز تخاتاتلكم ما انتلكم بشحن 996 دما نا امريكا اتي كاكلت شحن حدن تقاوامي تنايزسي عاوي لز تقاوم كله جن حجي يواب زناي مدمار بيزي مالتي زي انا اشتي حصر زبلت دحر بايتايه بزاقات امرما نحضري جاغانونا نزعدل زخفيتكم مس حزبنا نخنلاله زغبركم لنا ادمه بسمين بسم ابالات كلهم ابالات ايرترا وحدنتن يمسغنكم يا انيله لازم تمدب او كله انا قلت لهم دحريت ساعتهم كلاله يمسلن جمهور كله ስለዚህ ናይሎም ዛዕባ ሌላ ምስ ኤርትራዊ ሓድነት እዩ
نحنا إرترا وحدነት ዝብል ስም ንጽዋዕ ስምና ከምቲ ዝሕብሮ ኩሉ ከመይ ጌርና ኢና ንህዝብና ናብ ሓድነት ነምጾ ዝብል ሕቶ ክንምልስ ተኣኻኽብና ኢና ነዚ መሰረት ብምግባር ድማ ኣብ ሙሉእ ዓለም ፋሒልና ዘለና ኣብዚ ድሌት እዚ ተበግሶ ዘለና ብመሰንጀር ወይ ብግሩፕ ተጣራኒፍና ማለት እዩ ኣው ክንጣራነፍ ጀሚርና ሰለስተ ጉረባት ከምዛ ዓይነት ጥርናፈ ዝነበረን ንሳተን ድማ ኤርትራዊ ሓድነት እምብንምልኪ ከምኡውን ሕድሪ ጀጋኑና ክምለስ ዝብላ እነረን መጀመርያ ነዘን ጉረባት እዚኣተን ሓደ ዕላማ ስለ ዝነበረን ብሓደ ከሓብራ ሰሪሕናሉ ማለት እዩ ስለዚ ነዘን ሰለስተ ጉረባት ዘን ዝጠቀስኩውን ኤርትራዊ ሓድነት እምብንምልኪ ሕድሪ ጀጋኑና ክምለስ ዝብላ ናርኒፍናየን ኤርትራዊ ሓድነት ዝብል ስም ሒዝና ድማ ስራሕና ጀሚርና ኣለና ማለት እዩ ነዚ ኤርትራዊ ሓድነት ዝመርሕ ኣብቲ ላዕሊ ኣካል ኮይኑ ማለት እዩ ትሽዓተ ሰባት ከም ኣባላት ኮሚቴ ኮይንና ንመርሖ ኣለና ኣነ ገነት ብርሃነ ከመደቦ ወንበር ተኽለክኔ ወዲ ኺዳነ ድማ ምክትል ኣቦ ወንበር ሓጎስ ኣብርሃ ድማ ጸሓፊ ኮይንና ንመርሖ ኣለና ማለት እዩ ዓቕምና ነበርክት ቶም ዝተረፉ 6 ሰባት ድማ የዕቢ ሃብተጽን መድህን ዕቁባይ ባህል በሓጎስ የርጋ አለጋሽ ዕቁባይ ሃብተ ዘቢብ ዘውድ ድማ ኣብ ዝተፋላለየ ስርሓት ኩልና ዓቕምና ዘፍቅዶ ኣብቲ ጽፍሕታት ኮይንና ንሰርሕ ኣለና ማለት እዩ እዛ ኮሚቴ እዚኣ ናይ 3 ወርሒ ዕድመ ኣለዋ ድሕሪኡ ድማ እዛ ኮሚቴ ከመይ ሰሪዑ ጊሙ ናብቲ ዝቐጽል ካልኦት ክትመርጽ ትገብር ማለት እዩ ካልኦት ኮሚቴ ክምረጽልዎም ድሕሪ ነፍሲ ወከፍ 3 ወርሒ ኣብዚ ኮሚቴ ኣብዚ ኣብቲ ግሩፕ ኣብቲ ማሕበር ብዓቢኡ ዝኾነ ናይ ውድብ ወይ ሲቪል ማሕበራት ኣባልነት ዘለዎም ጠርናፈ ኣባል ክኸውን ይኽእል እዩ ኣብቲ ኮሚቴ ነዚ ኤርትራዊ ሓድነት ዝመርሕ ዘሎ ግን ከምኮም ኣይክእልን ማለት እዩ ኣብቲ ኮሚቴ ኮይኑ ዘሎ ዝኾነ ናይ ውድብ ኣባል ዝኾነ ወይ ናይ ካልእ ኣባል ዝኾነ ኣብቲ መሪሕነት ነፃ ዝኾነ ሰቢና ነምጽእ ዘለና ማለት እዩ እዚ ዝኾነሉ ምክንያት ከዓ መታ ናብ ኩሉ ሻራነት ሃልዩ ነፃ ኮይኑ ኣብቲ ሽምግልነት ንኸኣቱ ካልእ ዝኾነ ሰብ ናብዚ መጀመርያ ናብቲ ግሩፕ ናብቲ ማሕበር ወይ ናብቲ ግሩፕ ከኣቱ ከሎ ብሌላ ክንጅምር ከለና ኩሉ ሽምና ሽማ ቦና ሽማ ቦና ዓድኻ ዝዓበኻሉ ቦታ ብግልፂ ገሊፅና ንኣቱ እዚ ዝኾነሉ ምክንያት ከዓ ኤርትራ ብኤርትራውያን ንኤርትራውያን ስለ ዝኾነ መትከልና ስለዚ ኩሉ ኣጻሪና ኢና ናፍቲ ኣባልነት ንኣቱ ማለት እዩ ኣብዚ ቀፂሉ ኣብዚ ክርስሳዕ ዘይብሉ ንሕና ዞም ነዚ ዕማም እዚ ከነካይድ ተበጊስና ዘለና ብጀካ ሰናይ ድሌትን ተበግሶን እንተዘይኮይኑ ካልእ ዕሙቕ ዝበለ ፖለቲካውን ኣካዳሚያውን ትምህርቲ ሃሊና ኣይኮናን እንታይ ደኣ ከምቲ ማሰኛ ዝብሎ መኻል ስኳ ክንደይ ከይንኽእሎ ክሳብ ዝመፅዎ እቶም ከኣሎ ዝበለ ሓቂ እጂ ንሕና ድማ ንበገስ ንጀምሮ ኢልና ዳ እምበር እቶም ክኢላታት ክሳብ ዝመፁ ክሳብ ዝሕግዙና እቶም ምሁራት ዝበሃሉ ስለዚ ዓቕምና ኣብ ምግባር ኢና ንሳተፍ ዘለና ማለት እዩ እምበር ከምቲ ዝበልናዮ ዕሙቕ ዝበለ ፍልጣ ኣይኮናን ዕላማ ናይዚ ነተን ፖለቲካዊ ውድባት ሲቪክ ማሕበራት መራሕቲ ሃይማኖታት ናይ ሚድያ ኣካላት ምሁራትን ጸለውቲ ውልቀ ሰባትን ናብ ሓደ ክመጻ ወይ ድማ ብሓድነት ክሰርሓ ምግባር እዩ ተቐንዲ ዕላማና ርግጽ እዩ እቲ ክሳብ ሕጂ ዝገበሩ ኣበርክቶ ዝነዓቕ ኣይኮነን ኩለንተን ውድባት ድየን ተን ኩለን ኣብዚ ንጥፈታት እዚ ነጢፈን ክሰርሑ ዝጸንሑ ኣብዚ ስርዓት ንምውዳቕ ማለት እዩ ዝነዓቕ ኣበርክቶ ኣይኮነን ተዓቕመን እቲ ክገብርኦ ዝኽእላ ኩሉ ተገይሩ ይስጋዕ ሕጂ
ግን ዝያድኡን ዕፅፉን ክንዕወት እንተኮይንና ሓድነትና ክነረጋግፅ ኣለና ኢና ንብል ማለት እዩ ዝኸ ናይ ኩሉ ህዝቢ ኤርትራ ድሌት እዩ ከም እምነትና ናይ ኩሉ ህዝቢ ኤርትራ ድሌት ቅዋማዊትን ዲሞክራሲያዊትን ምዕብልትን ዶባታ ሓተሓቁፍን ትሕብሕብን ኤርትራ ምህናፅ እዩ ነዚ ንኸይንሃንፅ ግን ዝዓግተና ሓደ ናይ ሓባር ፀላኢ ኣለና ንሱ ድማ ክንፈልጦ ምልካዊ ስርዓት ኢሳያስ ምስ ጉጅሉ እዩ እቲ ጉጅለ ትህግረፍ ንብሎ ጉጅለ ማለት እዩ ስለዚ ነዚ ኣሚንና እተን ኩልና ከሰማምዓና ይኽእላ እየን ኢልና ዝሓዝናየ ነጥብታት ቀዳማይ ውልቀ መላኽ ኢሳያስ ጉጅሉኡን ፀላኢ ህዝቢ ኤርትራ ምዃኖምን ብዘይ ወዓል ሕደር ካብ ስል ክእለን ማለት እዩ ካልኣይ እስረትና ብዘይ ወዓል ሕደር ክፍትሑ ሳልሳይ ዶብና ክሕንፀፅ ራብዓይ ቅዋማዊት መንግስቲ ምትካልን እየን እዚአን እንተን ቀንዲ ንኩልና ከራኽባና ይኽእላ እየን ብሓደ ሰሚርና ከስርሓና እየን ኢልና ዝገምገምና እየን ንሕና ማለት እዩ ካብዚ ዝጠቐስናዮ ነጥብታት ሓሊፉ ዘሎ ፍልልያትና ግን ኣብ መጻኢት ኤርትራ ናብ ህዝብን ናብ ባይቶን ቀሪቡ ብምርጫ ህዝቢ ክፍታሕ ዘለዎ እዩ ኢልና ኢና ንኣምን ስለዚ ክሳብ ሕጂ ጌርናዮ ዘለና ነዘን ውድባት ነተን ኩለን ውድባት ኢልና ሓሲብናየን ዘለና እቲ ዝኾነ ደብዳቤ ዘዳለናዮ ኣሎ ማለት እዩ ናብኣተን ዝስደድ ኢሜላት ረኺብና ናብ ኢሜል እንሰደለና ኣለና እቲ ደብዳቤ መፀዋዕታ እዩ ማለት እዩ ናይ ህዝቢ መፀዋዕታ ነቲ መፀዋዕታና ተቐቢለን ድማኒ ብግቡእ ክምልሳልና እሞ ሽዑ ናብ ዝርርብ ክንቀርብ እዩ እቲ ጌርናዮ ዘለና ማለት እዩ ስለዚ ነተን ውድባት ንገሊአን ደብዳቤታት ሰዲድና ኣለና ካብዚኣተን ዝመለስ ኣለዋ ከም ዝተቐበልኦ ማለት እዩ ገሊአን እውን ዘይመገለ ውሕዳት እውን ስጋዕ ሕጂ ዘይሰደድና ኣለና ማለት እዩ እቲ ኢሜላት ብቐረባ ክንረኽቦ ዘይከኣልና ዘይተሰደደ ኣለና ማለት እዩ ኣብ መደምደምታ ግን ከነስምረሉ ዘለና ቀንድን እዋናውን ህፁፅን ጉዳይ ሕጂ እምበር ፅባሕ ዘይበሃሎ ነዚ ውልቀ መላኺ ሱር መሰረቱን ምጥፋእ ናይ ኩለን ውድባትን ኣብ ውሽጢ ኤርትራ ዘሎ ሰራዊት ኤርትራን ከምኡውን ኣብ ውሽጥን ኣብ ደገን ዘሎ ኤርትራዊ ሓላፍነት እዩ ስለዚ ነዚ ንምግባር ውድባት ምስ ውድባት ህዝቢ ምስ ህዝቢ ኣብ ሓድነት ንኽንመፅእ ብትሕትና ንሓትት ስለዚ ብሕፅር ዝበለ እዚኣ ቁሩብ ኣነ ቀሪበያ ዝነበርኩ ስለዚ ናብትዮም ናብ ወልዲ ኺዳነ ክንሓልፍ ንኽእል ኢና ፅኒልኩም ዝሰማዕኩምኒ ይቐኒየለይ سمع ده صنيح حقي واخ سمع صنيحكم ماني كتوردلو لك خديب ثانك يو اوكي اوكي ود خيدان اندحر الله خوين كمايك حزه كتودو خلكم مراد ماني قطتا سلستهم انت كتحزوا ناباخا مدرك ود خيدان اوكي يلا المشكله اسكا ود خيدان حدا اسكا قبر لي من الباترير كيهلو يا حزه ناباخا كمن سنيفه حزه اوكي كمن سنيفه حزه لهن كمن سنيفه مايك حزه كورحه كمن سنيفه اوكي حدا اسكا قبر لي يسمع له غمطت اوكي ودي قال لك هاي لما نسي لك عندها ودي قال لك تا مايك بال اوكي حجمت لها هاي حاونا تحزا لغان تودق لها مثلني حاونا يلها مايك حيل من شيء لها عبادي كاغل حقوسهم حبريتاكو وي مني خلاي يا شازل تخلص كحزه من البات عبيات الله مثلني الله حجغه هراي شمي تغلق إداني بحال أبال
ኤርትራዊ ሓድነቴ ተኽለ ኺዳነ ጸጋይ ተወሊደ ዝዓበኽሉ ደቂ ሻሓይ ንእስ ዞባ ለጓ ዓንሰባ ሓማሴን ኣውራጃ ሓማሴን ኣነ ኣብቲ ናይ የግደፍ ባርነት ነይረ ካብኡ ወፅአ ህዝባዊ ዲሞክራሲያዊ ቃልሲ ከዓ ብብረት ይኹን ብዝተፈላለየ መልክዕ ስጋብ ሕጂ ክቃለስ ፀኒሐ ሕጂ እውን ይቃለስ ኣለኹ ማለት ስለዚ ኣነ እኳ ኣብቲ ገነት ስለ ዝገለፀቶ ዕላማናን ትምትከላትናን ብሓፈሹ እቲ ቃውማና እውን ስለ ዝገለፀቶ ኣብቲ ሕቶን ርኢቶን ኣብኡ መልሲ ንምሃብ እንተዝቐርብ ይሓይሽ ኮይኑ ይስምዓኒ ምክንያቱ ካብቲ ገነት ዝበለቶን ላዕሊ ብዛዕባ ዝናህና ምንቅስቓስ ንውስኸሉ ነገር የለን እቲ ቀንዲ ዕላማና ኣብ ኤርትራ ሓደ ህዝባዊ ዲሞክራሲያዊ ስርዓት ተተኺሉ ብህዝቢ ብልዕልነት ሕጊ ዝመሓደር መንግስቲ ተኺልካ ኩሉ ብሰላምን ብቅሳነትን ሓንቲ ብልፅግትን ዲሞክራሲያዊትን ሃገር ንምህናፅ ዕላማና እንደ ኣተኪርና ንሰርሓሉ ዘለና ነዚ ብዝተፈላለየ መልክዕ ተፈላለዮም ዘለዉ ውድባት ይኹኑ ማሕበራት ምንቅስቓሳት ይኹኑ ከመይ ናብ ሓደ ይመፁ እንታይ ይኸቲ ዝፈላለየና ንዑ መርሚርካ ናብ ሓደ ዝመፅሉ ባይታ ንምጥጣሕ እዩ ስለዚ ኩላህና ናይ ኩላህና ስራሕ እንተኾነ ግን ብዝያዳ ንሕና ኣብዚ ተኣኻኺብና ከም ማሕበር ኣብዚ ንነጥፍ ኣለና ማለት እዩ ስለዚ ኣነ ብትሕቶን ርኢቶን ክምልስ ዝብል ክስታይ ኣለኒ ምናልባት ሓጎስ ተሊ ሓጎስ ደይ ኦኬ ካብ መን ሰኒፈ ውረደሉ እሞ ማይክ ተኣብዮም ሓደ ሓደ ግዜ እንድሕር ማይክ ኣሎ ብላዕሊ ተኣብዮ ሓይሊ መንእሰይ ተኣሊ ሓደ ዘለኹ ካብ መን ሰኒፈ እንድሕር ያ ተኣሊ ኣለኹ ወፅየ ኦኬ ሕጂ ወፂኻ ዋላ እቶም እሞ ይትከሓፋብል ሬድ ኦፍ ክንገብረልኩም اوكي ايش هراي كمان سنيفه ورد لمو بحقوس مايك ولا ريد كيبت كوردك اوكي حبيبي هراي نابخه حقوس نابخه مدرك حجم حقوس ريد كان نابخه اوكي وصيخه تاتو لها مالتي حجه خاني ريد مصياتك اسك حجه اسك فتنا حجه فتنا اسك اوكي مصيخه لها نبها مدرك اوكي الله خدي اسمع لهم اوكي ثانك يو سلام كلكم إيران بحفشة وصعت دليت فتح بفلاي كما ياللهم كما يتصنحهم كما يتخونوا أنا حقوس أبرها البهال ود حي ساقواي إيرتراوي رجا أكل غزاي من محضر صنعفه موقع العادي ملخصيته بمقصال أنا حدا خبطم أبلات إرتراو حدنتي تي كبهال زقبو أوريدي بأدوان برنا جنة تقليتيو ما بقسي أما سرارتنا هلو كنا هاجرنا هزبنا كله إن فوتو سبعون ديمقراطية نمثل هزبنا هاجرنا ترقيسو كبرن لاونتن اب حدغا وديق خم زلو كدلنا زلو ود زيغا زفلط حقي سلازي ناتنا حيلي ناي صلاينا خاني بدهو يو ناتنا اما سرارتنا كنت تገልጽ ኮይኑ حيلي دلت فتحي زعبيلو بايتا ንምድሳስ እቲ ጎሊሉ ዝነበረ ግብራውን ስራሕ ዝዓብየሉ ኩለን دليت فتحي ማለት نحنا ሓደ ጸላእ ከም ዘለና ዝከሓድ
حق يكونن حجي تناتنا مبغسي كمتي ዝተባሃለ ኮይኑ እተን ፋሒለን ዘለዋ ደለይቲ ፍትሒ ከምኡ ሲቪካዊ ማሕበር ደርገሳዊ ማሕበራት ብሓባር ዝሰርሓሉ ዕላማ ንምፍጣር እዩ እንታይ እዩ እዚ ሕጂ ኩሉ ሰብ ክፈልጦ ዘሎ ንዓና ሓደ ጸል ኣለና እሱ ኸመን እዩ እቲ ሽፍታ ስርዓት ኢሳያስ እዩ ነዚ ሽፍታ ስርዓት ኢሳያስ እንድሕር ደኣ ክንኣልዮ ወይ ከዓኒ ክንግንፅሎ ኮይና ናትና ሓድነት እዩ ዝውስኖ ስለ ንሕና ብሓድነት ክንሰርሕ ክንክእል ኣለና ስለዚ በዚ ተበጊስና ከዓኒ ንሕና ተጠራኒፍና ንሰርሕ ኣለና እዚ ስራሕ እዚ ከዓኒ ናትና ተበግሶ ዳ ይኹን እምበር ናይ ኩሉ ኤርትራዊ ሓላፍነት እዩ ስለዚ ንሕና ከም ስለ ዝተበገስና ዓቕሚ ወይ ከዓ ፍሉይ ክእለት ኣለና ማለት ኣይኮነን ግን ዝኾነ ሰብ ዝኾነ ኤርትራዊ በታ ዝኽእላ ዓቕሙ እታ በታ ዓቕሙ ፀፀር ክድርብየላ ከለወ ናይ ኩልና ፀፀር ተኣኪቡ ከዓኒ ሓደ ህንፃ ክሰርሕ ይኽእል እዩ እሱ ከዓ እንታይ እዩ ዲሞክራስያዊትን ፍትሓዊትን ኤርትራ ንምፍጣር እዩ ማለት እዩ ስለዚ ካብኡ ሓሊፈ ኣነ ብዙሕ ዝዛረቦ የብለይን ምክንያቱ ትዝረብ ኩሉ ተባሂሉ እዩ እዚ ግን እንታይ ይኽብል ዘሊ እዚ ናትና ስራሕ ናይ ኩልና ዕማም እዩ ናይ ኩሉ ኤርትራዊ ዕማም እዩ እዚ ንሕና ጀሚርናዮ ዘለና ሓድነት ንኩሉ ኤርትራዊ ከም ዝምልከት ፈሊጥና ኩልና ኣብ ሓድነት ክንኣምን ኣብቲ መፅእ ዘሎ ፀዋዒት ብልብን ብንፁህ ልብን ብቕንዕናን ክንቅበሎ ናተይን ናይቶም ኣባላት ኤርትራዊ ሓድነትን ትምኒት እዩ ስለዚ ስለ ፅኒልኩም ሰማዕኹምኒ የቀኒየለይ ግን እታ ናይ መጨረሻ ለባዋይ እንታይ እያ ኩሉ ግዜ ንኩልኩም እዞም ናይ ውድባት ደርገሳዊ ማሕበራት ሲቪካዊ ማሕበራት ዘለኹም ነዚ ንሕና ንፅውዕልና ፀዋዒትኩም ምዃና ኣሚንኩም ብልቢ ክትቅበሉና ናትና ሙንየት እዩ ስለዚ ኩሉ ግዜ ንሕና ናይ ህዝቢ ኢና ካብ ህዝቢ መፂና ናብ ህዝቢ ኢና ከዓኒ እዚ እዩ ናትና መርገፂ ፅኒኩም ሰማዕኹምኒ የቀኒየለይ ማይክ ፍሪ اوكي عراي شام مساهم ديو توسخ اللودي شام مساهم ديو شام مساهم ديو شام مساهم ديو حقص هو وينو تحف هو تي باكو سلسلة تشوفر زنقة شام مساهم ديو هاي لما نسي شام مساهم ديو حقوس أمريكا اللي خد سماعي اللي خد وديكم جيكم حطة وديكم جيكم ترقصتوا حيسكم ما تيكم زالكم أو حطة حقوس أمريكا اللي خد اللي سلا يلا خد أنا سمع اللي خده شام مسامي أوكي حرام ما بفهم أدرى سلام كبرات حوات كلهم قبل على شيء تعتذر لهم سلام روم حضري جوغانا أنا كوا توسخي خذي لي مسيمبر توم شماغله توم كزاربو صنهم سامين أنا هم عبالي أو سرح تزبمايم اسكا يسمع انت له حدا يقور لي مجمره يسمع انت له اوكي ثانك بزبلص خا بمسرته مجمره زي محبر حدነት ኤርትራውያን ዝብል እቲ ኣቋሙ ንኹሉ ብሩኽ ክኸውን ምእንታን ማሕበሪ ዝኾነ ሓደ ፖለቲካዊ
ሓሳብ ኣቐሚጡ በቲ ሓሳብ ኣጀንዳ ገይሩ ዝተወደበ ውድብ ዘይኮነ ከም ማሕበር ነቲ ዘሎ ኩነታትና ፀገም ናይ ከምቲ ሽሙ ዝብሎ እቲ ኣብ ሓድነትና ዘሎ ፀገም ንዑ ብምፍታሽ ካብ ኣብ ውድብ ኮይንካ ወይ ኣብታ ዘለኻያ ኦርጋናይዝ ኣብታ ሰርክል ኮይንካ ነቲ ናይ ሓድነት ፀገም ካብ ምርኣይ ካብኡ ወፂኻ ካብተን ኩለን ውድባት ወይ ካብቲ ዘለኻዮ ኦርጋናይዝ ወፂኻ ከም ኖርማል ሓደ ኤርትራዊ ኮይንካ ነቲ ብዛዕባ ሓድነት ምርኣይ ሓይሽ ካብ ዝብል ካብ ዝተፈላለዩ ውድባት ካብ ማሕበራት ካብ ተራ ኤርትራዊ ንነዊሕ ግዜ ንሰለስተ ንኣርባዕተ ወርሒ ኣብ ሓድነትና ዘሎ ካልእ ወላ ሓንቲ ዕላማ ይብሉን እዚ ማሕበር እዚ ከመይ ጌርና ንሕና ሓደ ዓብይ ፖለቲካዊ ኦርጋናይዝ ክሰርሕ ሓደ ኤርትራዊ ሃገራዊ ፖለቲካ ክሰርሕ ንድሕር ኮይኑ መጀመርያ እቲ ፀገም ኮይኑ ዘሎ እቲ ሓድነት ካበይ መበገሲ እዩ እንታይ ፀገሙ ንኩለን ተን ውድባት ማሕበራት ምሁራት ሃገራውያን ኩሉ ትጉድስ ዘበለ ተቃላሳይ እንዳዛረብካ ከመይ ጌርካ ነቲ ፀገማት ሶልቭ ንምግባር እዩ ማለት እዩ ስለዚ እዚ ማሕበር እዚ ፖለቲካዊ ማሕበር ኮይኑ ግን ናይ ሓደ ፀግዒ ዝሓዘ ውድብ ወይ ፖለቲካዊ ሓሳብ ንዕኡ ራን ዝገብር ዘይኮነ ንኩሉ እቲ ናይ ፖለቲካ ሃገርና ገምጊሙ ኣብቲ ፕራይመሪ ኣብቲ ቀዳምነት ከረኸብ ዝኽእል ነገር ነተን ኣብ ቃልሲ ዘለው ፖለቲካዊ ውድባትና ብምርኻብ ከም ባይታ ሓደ ባይታ ንምፍጣር ብድሕሪኡ እቲ ባይታ ፍጥርካ ጥራሕ ዘይኮነ ንኩሉ ነቲ ደላይ ፍትሒ ከመይ ጌርካ ነቲ ዝተፈጥረ ሓድነት ኤርትራዊ ከመይ ገይሩ ሳፖርት ይገብሮ ብኡ ቢሎት ማሕበር እንዳዓበየ ክኸይድ እቲ ማሕበር እቲ ሓድነት ክንብል ከለና ኣብቲ ፖለቲካ ኦርጋናይዝ ጥራሕ ዘይኮነ ኩሉ እቲ ኤርትራዊ ኣብ ዘለዎ ፍልልይ ብምሎ ኣብቲ ህግደፍ ዝፈጠሮም ናይ ፍልልይ ኣብ ሓድነትና ፍልልይ ዘለው ኣብኦም ኣስተምህሮ ብምሃብ ኣብቲ ኮሚኒቲ ከም ሲቪክ ማሕበራት ኣብቲ ማሕበራዊ ናብራና ሓድነት ክንገብር ከም ኤርትራውያን ንጠራረፈሉ ኣብ ኩሉ እቲ ሓድነት ዘድልየና ምስቶም ኤርትራውያን ክኢላት እናተራኸብና ከመይ ጌርና ክንሰርሕ ብዓቕምና ዝተመስረተ ማሕበር እዩ ስለዚ እታ መወዳእታ ኣነ ቀንዲ ከብርሃ ደልየ ዘለኹ ኩሉ ኢሎሞን ግን ሓደ ፖለቲካዊ ሓሳብ ሒዙ ተበገሰ ማሕበር ዘይኮነ እታ ቀንዲ ሓሳብ ንምንታይ ሓድነት ክንገብር ኣይከኣልናን ኣብ ሓድነት ክንገብሉ ንኽእል ክንሰርሖ ንኽእል ንሕና ነገር ምስ ኩሎም ማሕበራት ውድባት ሲቪክ ምሁራት ዓበይቲ ዓዲ ኩሉ ኤርትራዊ እንዳተራኸብካ ናብ ሓድነት ከመይ ጌርና ከነምፅኦም ንኽእል ከመይ ጌርካ ኣብ መወዳእታ ከመይ ጌርካ ሓደ ኤርትራዊ ፖለቲካ ከመይ ጌሩ ስራሕ ከኣል ሓደ ፅላል ከመይ ጌርካ ስራሕ ከኣል ኣብዚ እቲ ቀንዲ ኣተኩሮ ገይርዎ ዘሎ ስለዚ ነዚ ክኢላታት ኣብ ከምዚ ዝሰርሑ ካልኦት ውልቁን ዝሰርሑ ህልው ክኾኑ ይኽእሉ ነዚ ኢንተረስት ዘለዎም ካልኦት እውን ህልው ስለዚ ብሚድያ ጌርካ ምስ ህዝብካ ተራኺብካ ነቲ ንሕና ብፀቢብ ሒዝናዮ ዘለና ብሰፊ በቢ ዘለናዮ ዞባ በቢ ዘለናዮ ዞን ኣብዚ ሓፂር እዋን እቲ ቀንዲ ሶሉሽን ናይቲ ፀገምና ኣብቲ ሓድነት እዩ ከመይ ጌርና ሓድነት ክንሰርሕ ንኽእል ክልተ ዓይነት ሓድነት ኣለ ኣብቲ ማሕበራዊ ናብራና ኣብቲ ዘለናዮ ኮሚኒቲ ቀዳምነት ሓድነት ክንገብር ክንከል ኣለና ኣብኡ ዋይ ንምንታይ ኢና ንሕና እቶም ደለይቲ ፍትሒ ብሓንቲ ካልእ ንግደፎሞ እቶም ደለይቲ ፍትሒ ብኮሚኒቲ ሓደ ናይ ደለይቲ ፍትሒ ዝኾነ ኮሚኒቲ ከነقوم ዘይንኽእል ወይ ክንተኣማመን ዘይንኽእል ወይ ክንተሓጋገዝ ዘይንኽእል መጀመርያ እቲ ኣብዛ ዘለናዮ ኮሚኒቲ እንድሕር ደኣ ክንቆም ከኢልና ነተን ዝፍጠራ ፖለቲካዊ ሓይልታት ንዕአን ሳፖርት ክንገብር ማለት እዩ መጀመርያ ኣብዛ ዘለናዮ ክንረኻብ ዘይከኣልና ግን
ምስ ርሑቕ ዘሎ ንገብሮ ስራሕ ብዙሕ ኣድማዕ ክኸውን ኣይክእልን ስለዚ መጀመርያ ኣብዘ ዘለናይ ዓዲ ህግደፍ ዘይቆፃፀሮ ኤርትራዊ ዝኾነ ኮሚኒቲ ክስራሕ ከም ዘለዎ ክንገብር ኣለና ኣብዚ ኤርትራዊ ኮሚኒቲ ክስራሕ ከሎ ኣብኡ ብዙሓት ብዛዕባ ጉዳይ ሃገርና ኣብቲ ማሕበራዊ ነገራትን ኣብቲ ፖለቲካዊ ኩነታትናን ክሰርሑ ዝኽእሉ ብዙሕ ኣክሰስ ክንረክብ ንኽእል ኢና ብዙሓት ተምሃሮ ኣለዉ ብዙሓት ማሕበር ደቂ ኣንስትዮ ክፈርሕ ስፖርተኛታት ስነ ጥበብ ዓበይቲ ዓዲ ኣብቲ ኮሚኒቲ ምስ ተረኸበ እዩ ኩሉ ነገር ክርከብ ዝከኣል ማለት እዩ ስለዚ እቲ ቅርፂ ናይ ሕብረተሰብ ባዕሉ እቲ ኮሚኒቲ መጀመርያ እቲ ሓድነት ክበሃል ኣብዘ ዘለናዮ እቲ ካብቲ ፖለቲካዊ ወፃኢ ኮይና መጀመርያ ኣብቲ ማሕበራዊ ነብራና ኣብኡ ሓድነት መጀመርያ ክንመስረት ከለና ስለዚ ተን ቀንዲ ተን ማሕበረኮም ዝበሃላ ህግደፍ ተቆፃፂሮ ነበረን ህግደፍ ዘይቆፃፀረን ሓራ ዝኾነ ኤርትራዊ ሃገራዊ ዝኾነ ኮሚኒቲታት ዘማሕበረኮማት ኣብዘ ዘለናዮ እንድሕር ዳ ክንመስረት ክኢልና እዚ ተበጊስና ተን ሃገራዊ ውድባት ሳፖርት ክንገብረን ንኽእል ኢና ማለት እዩ ሳፖርት ክንገብረን ንኽእል ኢና ስለዚ እቲ ሓድነት ኤርትራዊ ዝብል ኣብተን ውድባት ጥራሕ ቴንሽን ዝገበረ ዘይኮነ ኣብ ኩሉ ኤርትራዊ ክረኽቦ ዝኽእል ነገር ሓድነት ከመይ ጌርና ክንገብር ንኽእል ንሕና ከም ማሕበር ሓድነት ኤርትራውያን ኢልና ጌርናዮ ዘለና ማሕበር በዚ ንሕና ብፀብብ ዘለና ሒዝናዮ ዘለና ጥራሕ ዘይኮነ ክኸውን ዝኽእል ምስ ኩልኹም ንኣብነት እዚ ሚዳ እዚ ግዜ እንድሕር ሂቡና ብዛዕባ ኤርትራ ሓድነት ከነመሓላልፎ ዝግባአና መልእኽትና ምሳና ክራኸቡ ዝግብኦም ሰባት ምስኦም ንራኸብ ካልኦት ሚድያታት እውን ከምኡ ካልእ ዘሎ ኣክሰስ ኤርትራዊ ብምሉእ ከምኡ እንዳተገብረ እቲ ኤርትራዊ ሓድነት ክስራሕ ክኣል እዩ ማለት እዩ እዚ ዝሰርሑ ካልኦት ኣካላት የለውን ማለት ነው ብዝሰፍሐ ከባና ላዕሊ ዝሰርሑ ከም ዘለዉ ንፈልጥ ኢና ምስኦም ከዓ ኮይና እንሰርሓሉ ደገ ዝርከብ በዚ ከምዚታት እዩ ማለት እዩ ኣብዚ ከምዚ ኣናውንስ ኣብ ቅድሚ ህዝብና ክንቀርብ ከለና ኢና እቲ ዕድል ዝረከብ ሞኒ ሕድሪ ጀጋኑና ነዚ ዕድል ዝሃብኩምና በዚ ኣጋጣሚ የመስገን ተኸብላ ዝግባእኒ ኣነ ንሳይ እታ ተወሳኺት ዘቕርባ يغنى لي مايك اوكي حيل منسي يلا خده حيل منسي اوكي حزه مايك تابخ او تعطو يا اكم قال لهم ما انت وديكم لكم ما جايش ابتح نابخ حيل منسي كورح نابخ اوكي ثانك يو سوري كمبيوتر اللي ابيات نصنيحه فريس كوينه سمع له قدو حجي كمبيوتر كستاي كوينه صنيحه سمع كل تسفا قبل اوكي ثانك يو امو كبرات تقاتاتنتنا مدب نايحتو مدرخ اتينا لنا ابزي ناي لومي دوا عليه كاب حواتنا غايشنا منقسقاس ارتراوي حدنت اسكت سمعوني تلقم حتو زلكم حجي كان فقد يا مالتي دايركت حتو رئيتو زي بقول حتو تقبرو تصفى قبر قديتي هذا اللي خبريكا زمن يدرس اللي خبريكا ابريكا انرجيا اوكي انرجيا جون انرجيا اسكت كمبيوتر فريس ده ولا اوكي جون انا قورد يعني اي حاجه نقورد اوكي انا ابياتن لا مثلني مراد اسمع له خدو اوكي قبل سمعنا له قرم حنا مسيخم نقعد حنا تاخم زما جايش كا ارترا حدنت حدنت إسرائيل اتحسكم ما زلكم قعدو عم قعدو نخلو أبدًا بفتحي زلو حبيرو أب سفحين هجراون ديمقراطياون لان خبز حيت تعرنا لكم علىهم أنا ناتي حتون تايو كم زناتاتكم تبوكسو تحجي أبتسرحكم مالته يتقدمنا تو بريوريتيز بهلالو مس كله أبدًا بفتح ترخبوا كلهم سي إتي
ጽላት ብጽላት ለሰሪዕኹም ኣለኹም ከም ዝናታትኩም ዝኣመሰለ ንኣብነት ኣብ ዝሓለፈ ወርሒ ኣብ ፍራንክፎርት ናይ ጽውዒት ናይ ኣዴታት ንቕሎ ኣዴታት ንምድሓን ህዝብን ሃገርን ዞባ ኤውሮጳ ሓደ ዓብይዱ ልክዕ ከም ዝናትኩም ስራሕ ነቂሉ ሽማግልኡ መሪፁ ኣብ ጉዕዞ ይርከብ ኣሎ ኣብ ኩሉ ዌብሳይታት እውን ወፃእ ኣሎ እቲ ናብታቱ ክስታት ምስ ከምዚአን ዝኣመሰሉ ሓደ ካብ ኮኑ ትዕላማኹም ቀዲምካ ሓቢርካ ምስኣቶም ሰሪሕካ ሓይልካ ምብርታዕ ዶ ይመሓይሽን ከመይ እቲ ናብታትኩም ኣሰራርሓ ምስኣቶም ድሮ ዶ ተራኺብኩም ኣለኹ እዚኣ እታ መልሰይ ከምኡ ዝኣመሰሉ ከዓ ብዙሓት እዮም ሕጂ ልክዕ ከም ዝናታትኩም ጽውዒት ዝጽውዑ ዘለዉ ሓቢርካ ንምስራሕ ብቐዳምነት እዚኣቶም ሓደ ካብ ኮነት ዕላማ ብሓደ ክመፁ ቀሊል እዩ ሕጂ ብሓደ ምፃፅራይ ዘይኮነስ ሓደ ስራሕ ክኸውን ሓያል ክኸውን ህጡር ክኸውን ሲ ትኩም ኣለኹም ኣይትገብሩን ማለት ኣይኮነን ንምፍላጥ ጥራይ ይቐኒየለይ اوكي كاباغايش ملسي نابخاتكم كاباغايش ملسي نابخاتكم يمو قدامي قداي حتى حتيتا لا ملسي قدام سمولس الحر مايكن بكاين اغايش اندحر لكم كاينكم مسك حدا تحجز ملسلا ايدكم حفابيلكم مايك حيسكم ملسوا اذا صنحت ملسي زوم حواتنا اب فيسبوك تطرانيفهم نسلسته فيسبوكات نبرو اب حدا طرنيفهم زخدو زلو حواتيم كنصرلكم بزياده صبو غيركا فيسبوك كا ما بحق اندعر صبو صريحملو قدم حجي بفيسبوك هاجر تغير لنا هاجر تغير له بعد مسر الله بعد قال له اجي زي حدا حيل ناي ميديا سلازي سو كمان كنبر سلاز دلنا نابخا من لكم اللسان زيا كبخاتكم منيكم اللسان ጨጓዳንጋ እንድሕርኮንካ هنا باكو ስለዝመጽ አንዘለ ጽሑፍ ሬድ ኦፍ ይዘለኩም በባሓደኩም ዋህደ ናባኻትኩም ናባጋሽ መድረክ اوكي انا اسمعون لكم دو اغايشنا كمبيوتر قال صقم لكم مثلنا اغايشنا قرب زحلكم لكم حتى كله دايركتلي تقابلكم تا مايك تحزوات تقول لكم كبرات حوات عاديكم زيد نتا خستاي مايك يا حزات دونغي لهم دحر عاديكم خستاي حبرناهم ادمينات اوكي سلام سمعنا لكم سمع الله ده اوكي حراي يغني لنا حتى سمعي الله ترديات انه لا مالتي صبق حتى لكع خبتي ابت ما خمت زغلصنايو دارغا ابت ماسنجر كم استراخبناون ثلاثه جروبات نقوم وتبغيسن زسرحا زنبران يرنين ስለዚህ ነዚአተን መጀመሪያ ናብ ሓደ ተዛራሪብና ብዙሕ ግዜ ጥፊና ናብ ሓደ መጪና ኣለና ንሕና ማለት እዩ ከምቲ ዝበልካዮ ልክዕ ካልኦት እውን ከምኡ ዓይነት ዝሰርሓ ዘለዋት ደን ዋላ ኩሉ እንዳራ أنا نخيد لنا في محبار مالتي وخمسة تبلا زلخات أنا إيرترا نادي كريستيان أي جرمن أي ترى خمنا نزلنا جنا نع خمسة رحلة أنا بحجز أبو حبري تهب كنا لغة كم كالجن كم نقوله نتنود باتن عاتاتن إيميلات سديدنا لنا سلزنا مجمرة سرحنا أيوه بحجينا نجمر زلنا مجمرة خمسة رح زلنا ناجن طبيعة ولا ونا بحسابنا زنبرتان مستنكم وتبقصوتات زلوني ناخم سمر زلنا زبل مدبي زلنا سلازن أنا أطلع لنا تملسات قينا اوكي ثانك يو اندحر لكم كلكم توسخ خطوسخ خباغاش كمان ريد اوف سلازلكم توسخ ندابلكم ولا صحافنا ريد لكم ممكن عليكم كاباغاش ندحر توسخت وسخلا بناي جنت تبلكنكم كن وسخلكم عدلكم بكم نخلينا اوكي حرا بقى غداي نبخاتي ثانكيو كوادنتنا እንኳን ደህና መጻሁን ክብል ፈቱ አጋይሽ ናይ ባሐቂ
ኣነስ እንታይ ኣሎ ይመስለኩም ካብቲ ናይ ኣገላልጻኹም እውን ንጹር ግልጽ ብዝኾነ ዓይነታት መልክዑ ናይቱ ናይ ዝመስረትኩሞ ንጹር ኣይኮነን ብካልኣይ ደረጃ እውን እዚ ናይ ኣገላልጻ ካባሃትኩም ዝሰማህዎ ንኣብነት ኣብቲ ናይ ማሕበራዊ ጉዳይ እዩ ማሕበራዊ ጉዳይ ኮይኑ ኣብ ፖለቲካ ግን ምንቅስቃስ ዘይገብር እዩ ኮይኑ ግና ኣብ ናይ ፖለቲካዊ ተኣካኪቦም ወይ ከዓ ተፈላለዮም ንዘለዉ ውድባት ከዓ ክናዛረቦም ኣዛሪብና ናብ ሓደ ክስታይ ዝብልሉ እዚ ዓይነታት ንምቅርራብ ንምግባር እዚታት ድሌት ዘለዎ እዩ ዓይነታት ኣዘራረባ የሰመየ ማለት እዩ እዚ ብመሰረቱ ንንህዱ እውን ይጋጨው እዩ ዘሎ ሓደ ኣብቱ ናይ ፖለቲካዊ ኣይንዋሳሕን ኢና እንዳበልኩም ኣብቱ ናይ ፖለቲካዊ ጉዳያት ከዓ ኢድና ኣእቲና ክነሓትት ኢና ማለት ንባዕሉ ንንህዱ ዝጋጨው ኣብ ዝኾነ ሃገር እውን ከምዚ ዓይነት ናይ ሲቪካዊ ማሕበር ገዳይ ርኢቶ ዲዚ ሕጂ ሕቶ ኣነ ምጥርናፉ ዘሎ ሓድነትና ሕቶ ዝሓት ዘሎ ጥሞቅ ኣበል ሕራይ ጥሞቅ ናብቲ ሕቶ እኮ ዝካየድ ዘሎ ሓድነትና ቁርብፅን ክሰምዕንባ ኦኬ ስለዚ እዚ ዓይነት ኣገላልጻ ናይ መን ሃገር ተሞክሮ እዩ ኣብ ዝኾነ ሃገር ኣነ ከምዚ ዓይነት ኣወዳድባ ሲቪካውያን እዮም ሲቪካውያን ካብቱ ናይ ፖለቲካዊ ዘራክቦም ነገራት ኣይህልውን እዩ ምስቱ ሲቪል ሶሳይቲ ኣብ ናይ ሁማን ራይትስ ይሁን ኣብ ናይ ሰብኣዊ መሰላት ይሁን ኣብ ገለ ካብ ፖለቲካ ነፃ ብዝኾነ መልክዑ ተወዲቦም ንጡፍ ኮይኖም እዮም ኣፍልጦነት ላይሰንስ ረኪቦም ዝቃለሱ እዚ ናትኩም ግን ናይ መን ሃገር ተሞክሮ እዩ እዚ ነገር ግልጽ ግበሩልና ካበይ ዓዲ ዝተወስ ወይ ከዓ ክኢላታት ገለ ኣይረከብኩም እንዶ ወይንስ ከመይ እዩ ንጹር ግበሮ ክነዓትውና ኣይነዓትውን ኢና ኣብ ፖለቲካዊ ጉዳያት ኣቲና ክነሓትት እንደሊና መሊስና ከዓ ካብ ፖለቲካ ነፃ ዝኾነ እዩ ዝብል ኣበሃላ እንታይ ማለት እዩ እስቲ ግልጽ ግበርዎ ኣብሩህልና ክብል ፈትየ ታንኪዩ ማይ ሕራይ ናባኻሻ ካበይኩም ወሲድኩም ዘመንነት እዚ ኣስካሕተትና መልስዋ ናባኻ ሻማ ኣለኻ ዲኻ መን ይዶ ትድምልሳ ሬድ ኦፍ ኣለኩ ኦኬ ጓርዳንካ ሬድ የብልካን ክትሕዛ ትኽእል ኢኻ اسمع الله خدو سلام اسمع انت اللي حدا قبر لي مو اسكي سمع عند حرهالي هيرين يدلو او صبق مجمريا سلام نخلهم شمي يعبي هفتسين برهاني بهال ابزي ارتدنا الدماء كما ابال كوينه ينطفيه حونا كحتو نفتحتو كأتو اندحر كوينه حونا كحتو دصنحه نصوريو نعابنت اندحر دا تريئخونكا سيبل حبرتسبي ونسرعات كقلب زخيل نسرعات كأرم زخيل اندحر كم زختبلو صنحكا نعخا ديبروه كوينو ابناي ايثيوبيا ابزنبره ፖለቲካን ውድባት ኣይኮናን ንስርዓት ሰላማዊ ሰልፍ ዝገብራ ዝነበራ ፖለቲካን ውድባት ኣይኮናን እንታይ ዳ እቲ ሲቪል ሕብረተሰብ ከም ዝኸማና ተሓባቢሩ ንስርዓት እዚ ይብድለና ኣሎ ስርዓት እዚ የጥፋአና ኣሎ ኢሎም እዮም ሰላማዊ ሰልፍ ዝገብሩ ነይሮም ነቲ ስርዓት ከዓ ድማ ቆውጡ ዝፈጥሩ ነይሮም በዚኣ መሰረት ከዓ ድማ ስርዓት ካብታ ወያነ ክስታይ ገይርና ዝበሃሉ ዝነበረ ካብታ ስልጣን ወሪዱ ማለት እዩ ስለዚ እዚ እኹል ኣብነት ይናዓና እንድሕር ስታይኮንካ ምክንያቱ ንሕና ህዝቢ ኮይና ከዓ ድማ ኣብ ፖለቲካ ኣይነጥፍኒና ክንብል ከለና ኣብ ፖለቲካ ናህና ውድብ ኢና ንሕና ንመንግስቲ ኮይና ክንመራሕ ከምዚ ውድባት ዘለዎ ንሕና መንግስቲ ኢና ተወዳደርቲ እዮም ንሳቶም ኣብቲ መንግስቲ ምስ ፈረሰ ተወዳደርቲ እዮም ንሕና ንብል ዘለና ህዝቢ ኢና ከም ህዝቢ ኮይና ከዓ ድማ ንስርዓት كساعتي مسواتي كفيلنا نسرعت كن علينا بز مسرت كاينا دما كاب استفلالي بوتان كاب استفلالي على كوينا تاهينا ان صار سرعت عتيقنا زلنا سلازي ابتي بوليتيكاوي
ውድብ ኣይኮናን ክበሃል ከሎ ንሕና ከም ሰልፊ ኮይና ስርዓት ዝምትወደቀ ክንወዳደር ኢና ኣብዚ መንግስቲ ንመንግስትነት ወይ ኣይንብልኒና ኢና ንብል ዘለና እምበር ነፍሲ ወከፍ ሰብ ሲቪካዊ ማሕበር እዩ ዘሎ እሱ ኣንጻር ስርዓት ስለ ኣንጻር ስርዓት ኣይኮንካን ትቃለስ ዘለኻ ስኻ ውድብ ዲኻ ኣይበሃልኒ ኣነ ከምና ኣይድርዳእኒ ማለት እዩ ከምኡ ኣይኮነን ንሕና ከዓ ድማ ኣንጻር ስርዓት ኢና ኣንጻር ስርዓት ክንከውን ከለና ድማ ነቲ ናይ ህዝቢ ብድነት ኣጋጢሙ ዘሎ ንሕና ስለምንታይ ከምዚ ዘይንገብር ንኣብነት ኤርትራዊ ሓድነት ሒዝዎ ዘሎ ዕላምዚ እዞም ኣሕዋትና ክገልፅዎ ዝፀንሑ ኤርትራዊ ሓድነት ሒዝዎ ዘሎ ዕላማ ነቲ ፋሒሉ ዘሎ ሕብረተሰብ ስለምንታይ ንሕና ከም ሕብረተሰብ ዘይንእከብ መጀመርያ ጠፊኢና ዘሎ ኤርትራውያን ጠፊኢና ዘሎ እቲ በበይንኻ ምዃነ ፋሕ ምባሊ መጀመርያ ንተኣክ ንኣብነት ንሕና እዛ ሓደ ጉሩብ ኢና ነርና ካልኦት ግሩባት ኣለዋ ምስ ሰማዕና ሽዑ ነቶም ጉሩባት ሓቲትና ስለምንታይ ንሕና ሓደ ኮይና እስከ ናይ ቃልሲ መዳይና ዘይነካይድ ንሕና ፖለቲካዊ ውድባት ኣይኮናን ክንበሃል ከለና ተቃለስቲ ኣይኮናን ማለት ኣይኮነን ክንቃለስ ኢና ስርዓት ወድቕ ክንቃለስ ኢና ከም ፓርቲ ወይ ከም ሓደ ውድብ ኮይና ኢና ክንሳተፍ ዘይንኽእል እምበሪ ንሕና ከም ህዝቢ ኮይና ከምዚ ንስኻ ነቲ ስርዓት ትቃወሞ ወይ ኩላህና ንቃወሞ ዘለና ከምኡ ንቃወም ኣለና ከምኡ ክንገብር ከለና ግን ሕብረት የድልየና ስለ ዘሎ ሕብረት ንግበር ንብል ኣለና ነተን ተቃወምቲ ውድባት እውን በቢ ንምንታይ ኢኽን ምስ ህዝብኽን ዘይትኾና እቲ ንሕና ካብ ህዝቢ ናብ ህዝቢ ኢና ሲቪል ኢና ክንብል ከለና ንሕና ነቶም ውድባት ክንሓተን ፀገም የብልናን ቅድሚ ሕጂ ከምኡ ኣይተኻየደን ፀኒሑ እቲ ዘይተኻየደ ፀንሐ እንታይ እዩ ነዞም ውድባት ኣብ ሓደ ክጥርንፍ ዝኽእል ወይ ኣብ ሓደ ጠርኒፉ ነቲ ስርዓት ዝገብሮ ዘሎ ንዕኡ ነቲ ስርዓት ንምቅልጣፍ ኣይተገበረን ፀኒሑ ስለዚ ንሕና ስጉምቲ እዚ ክንወስዶ ኢና ምስ ህዝብና ኮይና ድማ ክንወስዶ ኢና ኢልካ ዝተበገሰ ማሕበር እዩ ስለዚ ፖለቲካዊ ማሕበር ኣይኮናን ትብሉ ስለምንታይ ድማ ናይ ፖለቲካ ተሰርሑ እንድሕር ኮይኑ ንሕና ህዝቢ ኢና ምስ ህዝቢ ድማ ግድን ኢና ምስ ህዝብና እንታይ ንግበር ክንብል ንኣብነት እንድሕር ትሪኦ ሃሊኻ ኮንካ ኣብ ነፍሲ ወከፍ ዓለማት ዘለው ይተኣኻኸብለው ኣብ ሲያትል እቲ ዛዕበየ ነግረካ ዘለኹ ኣብ ስዊድን ኣብ ሆላንድ እዚኣቶም ማለት ድዮም ኣይኮኑ እዚኣቶም ወይ ማሕበር ማለት ድዮም ኣይኮኑ እንታይ ህዝቢ እዮም ምትእኽኻብ ህዝቢ እዩ እዚ ንሓና ከዓ ድማ ብኣርባዕተ ማእዝኑ ክትሪኦ ከለኻ ምትእኽኻብ ህዝቢ እዩ ንተኣከብ ወፃዓ እንድሕር ሃሊና ንወፃዓና ከነኽትም نتأكد إيو زي نحنا محبر الذي تا شلكا كون تصفى قبر أغني له. Okay, thank you جعار داغا. أفتن ثلاثة جروب تأكيبكم زلكم أخر لها جعار داغا ملسا. أستاذ كندي كونوا سبات لكم. بتشم أتم محدار لكم ديكم مختل بومبر قالوا له. كافتم أبالات كندي تكونوا أبالات لكم أو. أب حنت جروب زلكم. هو سمع له هذا. أوكي. هو نحنا كابتن ثلاثة جروبات كانت تأخذ كلنا تبزحي يبزح وحدي بزعباتي بزحي قطر نايتي جروبات أبالات دنت شعت أبالاتنا دلنا بومبرن مختلف بومبرن والناس حفن جنة بومبرنا ودخيدانه والناس حفي مختلف بومبر والناس حفي حاجوس إنا زلنا كبعتهم كادما شدشت سبعة لنا إنا أنا يعبيو حاجوس عقباي ودهبته يرجع عالم بهلبي زبيب زودة إزيهم كم عبارات كوينا أبتي تحتي ننهنا سرح حزنا أو ببنهنا تمديبنا إن لنا ببنهنا تمديبنا إن عزلنا ننهنا لنايو نابنت أنا أو أبتي نايت جروب حبريتا وهابن غوسغاسني انا اللونا مدهن حتى مسانا ليا ابزيا انا نطف نزيم اتم سبات نحنا انتاي نغبر علينا نتي زي فلطنا يفلط እና ተዳወልና እንታይ ንግበር ንብል እዚ ተحبريታ ንህቦ ማለት እዩ ይርጋ ዓለምን ዘቢብን ድማ
ናይቲ ነቲ ግሩፕ በብማልቱ ማለት እዩ እንታይ ነቅርብ ባህላዊ ነገራት ዝኾነ ደርፊ ይኹን ወይ ዝተፈላለዩ እቲ ባህልና ፊኡ ዘሎ ዋላ ግጥሚ ይኹን ነዚ ኣብታ ኣባላት ካብቶም 9 ኣባላት እቲኦም ስራሖም ሂቦም ኢና ነቶም ውድባት ክረኽብዎም እሳቶም መልሲ ኣብ ዝሃብሎም ድማ ኩላህና ኮይና ንዘራረበሉ እዚኣ እንታይ ተሓይሽ ንባሃል ኣብቲ ኮሚቴ ኮይና ግን ነቲ ስራሕና በብንሃና እናፅፈፍና ናብቲ ግሩፕ ኣብቲ ግሩፕ ከዓ ድማ እዞም ተጠርኒፎም ንብለኩም ዘለና ናይ 3 ግሩፕ ናብ ሓደ ተጠርኒፎም ዘለው ረቡዕን ቀዳምን ርክባት ኣለናዩ ረቡዕን ቀዳምን ርክባት ኣለናዩ እቲ ድበፅሕናዮ ሓበሬታ ነቲ ጉቲ ህዝቢ ሓበሬታ ንህብን እንተሊና ድማ ከምዚ ንብለኩም ዘለና ዝተፈላለየ ሕጅና ዝመፃና ከም ዜና ፀብፃብ ድዩ ከምኡ ከምዚ ድብለኩም ዘለኹ ናብቲ ስታይ ነቅርብ ስለዚ ናይታ ግሩፕ 9 ኣባላት እዮም ዘለዋ ካብ ቦምበር ጀሚርካ ክሳብዞም 6 ዝገለፅኩልኩም ማለት እዩ ቴንኪዩ መልሼ አንተ ኮይነ ተስፋ ገበር ኦኬ እዚኦም ተም ምሕዳር ጥራይ ድዮም ወላ ተም ኣባላት እዮም ሕጂ ኣባላት ኣብዚኣ እና እስኪ ዕብዮ ዳን እታ ኣባላት ዝበልካ ቁሩብ ከይተደናግሮም እታ ሽማግለ ማለት እዩ ሽማግለ ማለት እዩ እምበር ኣባላት ሕጂ ኣነ ነቲ ሽማግለ ጥራይ ዘይኮንኩ ዝብል ዘለኹ እታ ግሩፕ ሲ ክንደይ ሕጂ ንኣብነት ሓንቲ ግሩፕ 50 ክህልዋ ክእል 60 ክህልዋ ክእል 40 10 20 ከምዚ ሓደ ግሩፕ እዚኦም ተም ሽማግለ ይኹም ክትገልፅዎም ፀንሕኩም ተም 9 እታ ግሩፕ ሲ ኣስታት ክንደይ ሰባት ትኸውን ሒዛላ እታ ናትኩም ግሩፕ ሕጂ 3 ኢኹም ተሓንፊፅኩም ዘለኹም ኦኬ ነዚያ ግለፃ ዕብዮ እቲ ገምጋም ኣብ 3 ግሩፕ ዘሎ ክንደይ ከም ዝኾነ ግለፃ ሳብ ዓልኻሞ ኣብ ዛዕባ እቲ ታሕቶ ግን ተወሳኺ ርእይቶላት ንብኣታ ናይ ሓውና ዝሓተት ሕቶ ኣብ ኣቕሩብ ክሳሃ ገብረሉ እየ ሃራይ ፅቡቅ እዚ ናይ ኣባላት ናይቲ ግሩፕ ካበ 100 ክሳብ 150 ንበፅሕ ኢና ይወርድ ይድይብ እዩ ገለ ድወፁ ኣለዉ ምስ ወፁ ድማ ደይሰማምዖም ኣለዉ እዚ ግድነቲ ስለምንታይ ወፅኦም ክንብል ኣይንኽእልና ድወፁ ኣለዉ ዝኣትዉ ኣለዉ ስለዚ ካብ 100 ክሳብ 150 ኣባላት ኣለውና በዞም ነዞም ኣባላት እዚኦም ዘመሓድሩ ድማ እዞም 9 ኣባላት ኮሚቴ ክገልፀልኩም ዝፀናሕኩ ስለዚ ንሕና ካብ 100 ክሳብ 150 ኣቢልና ንኸውን ቴንክ ዩ እዚኣ ደለ ነይረ ማለት ክንደይ ኣስታት ክንደይ 150 ሰባት ቀለብ ኣይኮነኖ ሕጂ ነዚኣ እያ ክበፅሕ ደለ ነይረ ቴንክ ዩ ኣብቲ ተወሳኺት ኣላ ትብላ ዘለኻ ሻምሓወይ حزام متامايك أفتى توسخت كتجلس خليها ما بها مدرك اوكي ثانك يو حدنت افتحتو تا سيفيك محور زعا بوليتيكا كما يجرو متنطفو قالو زبلا نجر ناي غديحاونا انتاي بعلوتي حدنت ارتراوي نتن بسفلالي بوليتيكا فتات كنبل كلنا بوليتيكا نزارب زلنا زعبا سيفيك محبر هيكون نزارب زلنا እንደገና ካብ ዝተፈላለዩ ውድባት ኣብዚ ዘለና ኣባላት ካብ ዝተፈላለዩ ውድባት ኣባላት ኣለና ኣነ ባዕለይ ኣብ ናይ ባዕለይ ዝሰርሓሉ ካለ ውድብ ኣለኒ ካብ ካልኦት ውድባት ዝሰርሑን ኣለዉ በዚ ጋጣሚ ነተን ኣብተን ኣዘዝ ዘለናየን ውድባት ከመይ ጌርና ናብ ሓደ ኤርትራዊ ሓድነት ከነምፀን ንሰርሕና ማለት እዩ ስለዚ እቲ ሲቪክ ማሕበር ከመይ ገይሩ ኣብዚ ይነጥፍ ንዝበሎ ባዕሉ እቲ ሓድነት ኤርትራዊ ብዛዕባ ጉዳይ ሃገርና ዘሎ ሁሉ ኩነታት እንዳበልና ናብ ካብ ፖለቲካ ወፃኢ ከም ዘይምዃኑ እቲ ሽምናን እቲ መጀመርያ መግለፂ ዝሃብናዮም ንዑ ዘመላኽት ማለት እዩ ድሓር ሲቪክ ማሕበራት ናቶም ቴማ ኣዊ ዝምርኮስ እምበር ሲቪክ ማሕበራት ከማን ኣብ ፖለቲካ ኣይነጥፍሩ ማለት ኣይኮነን ንሕና ግን ዕላማና ብመሰረቱ ንሓድነት ኤርትራዊ እቲ ሓድነት ብመሰረቱ ብዛዕባ ኣብ ዓድና ዘሎ ናይ ፖለቲካ ፀገም ንዑ ንምፍታሕ እቲ ሓድነት ከም ርእሲ
ጌርና ንዕተኣኻኸብ ዘለና እምበር ኣብ ዓድና ቀላሚጦስ ንምዝራእ ወይ ከዓ ህንፃ ንምህናፅ ካልእ ዝዓለመ ኣይኮነን ነቲ ኣብ ስልጣን ኮይኑ ኤርትራውነት ዘባድም ዘሎ ንዕኡ ከመይ ጌርና ንቃለሶ ናብቲ ቃልሲ ንኽንኣቱ ግን ከም ሓንቲ ውድብ ተጠርኒፍና ሓደ ፖለቲካዊ ሓሳብ ኣቐሚጥና ዘይኮነስ ንሙሉኡ ጣላሳይ ኣብ ዝተፈላለየ ፖለቲካ ጥርናፈ ዘሎ ኣብ ቀዳምነት ምድሓን ሃገር መፂኡ ብሓደ ዝመፃሉ ናብኡ ስለ ዘተኮርና ኢና ሕጂና ውድብ ኣይኮናን ክንብል ከለና ንኩለን ውድባት ጠርኒፍካ ሓደ ዓብይ ፖለቲካዊ ውዳበ ንምጥርናፍ ስለዚ ካብ ኣብኡ ውድብና ኮይንና ነቲ ሓድነት ካብ ምርኣይ ካብ ውድብና ወፂና ከም ኤርትራውያን ኮይንና መጀመርያ ንተኣከብ ብሙሉአና ውድባት ዘለዋ ኣብ ሲቪክ ማሕበር ይኹን ኣብ ብውልቁ ዝቃለስ ዘሎ ሓደ ሓድነት ከመይ ገይሩ ይሰርሕ ንዕኡ ንምግላፅ እዩ ድሓር እታ ኣባላት ዝበላ ኣነ ከስጋዕ ሕጂ ብገምጋም ካብ 100 ስጋዕ 150 መበሊና እንታይ እዩ ኣብ ሓደ ግሩፕ ስጋዕ 56 ኣብ ሓደ እውን 30 ኣብ ሓደ 20 ዝተፈላለዩ ስለ ዝነበር ሰነድ የለን ግን ከም ዝበሎ ካብ 100 ስጋዕ 150 ዝኾኑ ኣብ ዝተፈላለዩ ግሩባት ብዛዕባ ጉዳይ ሓድነት ኤርትራ ክዝትዩ ይጸንሑ ይኾኑ እዮም ትገምጋም ማለት እዩ ትሽዓተ ዝበላ ግን እቶም ኣብቲ መሪሕነት ኣብቲ ሓላፍነት ዘለው ነቲ ስራሕ ዘካይዱ ዘለው ኣባላት ሽማግለ እዮም ሽማግለ እሶም እዮም ትሽዓተ ኣባላት ማለት እዩ ስለዚ ሕፅር ብዝበለ በሪሃት ሆነ ሕጂ የቐኒለይ ማይክሪ ኦኬ ተወሳኺ ዘለዎ ሰብ ኣለኩም ድዩ ካብቶም ኣጋይሽ ክቡራት ኣጋይሽና ተወሳኺ ኣለኩም حراي أيانا إنرجيا نباخا مدرك ريد الله كادي اسكحزا أيرجع أيانا أنا إذا جاوبت إلى خنا ثانية دحن بارا وخلق أتي سامبر قبل هذا الخن زخون خوينو تي تحطو بروحي نيرو خون زلو نساتهم هزوان من قصقاسيهم هزوان من قصقاس كوينهم كأ كم هزب متن ودبات خونا سبيكاو محبرات خونا سلفتات خونا ندحدان هزب خقلقلا خوينا نحن سلمتاكم من هزب خنا قلقل نابولكم حابيلكم دي تسرح لهم كحاتو يتخلو سعب زبارتو قل نزارو هيو نسوم قم بقبري يهو كسوة مالو مالتي سلازي نزل زي مردا نافكالي ايديولوجيكالي حسابات متاو ببا زون كم جام زعمسو كم زبلك ياكل زبل دلو حزبا منقسقاس تسيو بحبار نسرح كبلم كله እቲ بحبار كسرحو زخእል መገድታት ኢኻ ክትሕብሮም ክትደጋገፉን ዘለካ ኣነ ከም ዝምበልኩን እቲ ኣብ ህልኽን ክትዕን ዝእቱ ነበረ ክቡራት ኣሕዋት ስራሕ ቀሊል ስራሕ ኣይኮነን ከም ትርድእዎ ንሓድነት ንምምፃእ ካብ ሓድነት ዝብል ዝነበረ ድሓር ናብ ኪዳን ድሓር ናብ ባይቶ እተን ካልኦት ውድባትን በብዓይነትን ንሓድነት ፍትናን እሞ ከዓ ኣብ ፖለቲካ ብዙሕ ዓመታት ካብ ቃልሲ ጀሚሮም ካብ ብረታው ቃልሲ ካብ 1961 ጀሚሮም እቶም ነዊሕ ዓመታት ዝተቃለሱን ተሞክሮታትን ዘለዎም ስጋዕ ሕጂ ኣብ ሓድነት ዘይበፅሑ እዮም ቀሊል ስራሕ ኣይክብለኩም ደልየ ዘለኹ ግን ዘይግበር ነገር የለን ህዝቢ እንድሕዳ ሓቲቱ ኣብ ትሕቲ ህዝቢ ዘይመፅእ የለን እቲ ክግበር ዘለዎ ኢለ ዝብሎሞ ከም ሕቶ ጌርካ ክቐርብ ተዳ ኮይኑ እቲ ምቅርራብና እቲ ብቕዓትና ንህዝቢ ከተቀራርብ ኣብ ውዕል ክትእትዎ ኣብ ሰነድ ክበፅሕ እንድሕዳ ትደልዩ ኮንኩም ንዕኡ እንተዛ ኮይኑ እቲ ሽቶኹም ክትበፅሕዎ ነቲ ኩሉ ክስታይ ንዕኡ ክኾኑ ዝኽእሉ ዘለለኹሞም ብቕዓት ክኢላታት ነፃ ኮይኖም ናይ ህዝቢ ዓይነት ስባ ዘለዎም ኣለዉ ዶ ካብ ነቐለት ያታ ናይ ዓንተ ወይ ሕቶ ምስቶም ዝኣመሰሉ ተላጊብካ ምስራሕ ምህጣርነት ስለ ዝኾነ ብቐዳምነት ምስኦም ክትራኸብለኩም ሓቲተ ዝነበርኩ ሕጂ ምስኣ ተላግበት እያ እዚኣ ዘለለኹሞም ምሳኹም ኮይኖም ክሓብሩ ዝኽእሉ ነቲ ድልየትኩም ብዓቕሚ ብክእለት ብፍልጠት ተሓባቢሮም ክሕግዙኹም ዝኽእሉ ኣለዉ ዶ
انت زي اللوخ بخمي مجدي نخوم اذا عمسلو نخو قربو صعري يكايد ترديكم من تسفخهم انا نموت ارا يكونن نمتحقق زي يغني لي حتى أين برتني قال توسخ لكم دينا كم تبع لكم ما أنا نرجع حتى أين برتن توسخ لك أنا هنا تم أجايشنا لكم دي قال توسخ تبلود دليل بزنا أنا نرجع حدا قبر نحرق قبر اوكي ما اللهم لكم مالت اوكي شان كتوسخلا دها توسخلا دلي نحكمكم ما يكور دلكم ولا حريق دايره افلك اوكي اسمع الله هدو حدمت الله هدو اوكي ثانك يو يا كمزي ايانا انرجي خبلو صنها نفلطينا بزعباتي تقند صقمنا كل جزي سقاب حجي زي تفتح ناي حدمت لعلي 15 عامت نحدنت إلهم بزحات تفتنو سقاع زي موداتا بايتو تباهيلنا أواسا استقبره سقاع حجيجن إرتراو زي تعاوتلو تقند صقم حدنتي إذا حدنت زيجن سقاع حجي أي تعاوتلون قدمنا بزح سري حملو إرنا خنقرفين خلينا مهناتو تقندي صقم نعوخ يتفتح صقم فتح يكلني اثنين حدنا فتح صلاين نويح كصنح زخل عمره هلو الى انا يقمتني مالتي كمي غيرنا امون هنا حجي كنغرفهم هنا سقع موداتا بتي ببزلنا اندا تقالسنا تي ناي حدنت مسرحه كنفتنينا مالتي حجي كن كاله مدرخي زحلف مدرخ كالي نيرو حجي هقدف تي ناي حزبي تنصلو اغاطيمو تي تقامولو نبره انصار حدنتنا حزبنا بعلو نحدنت يصو على زلو مدرخ بعلو تي ناي ياكل صاوعيت لومي نهقدف زي كونس نتي ابوشنا زلو صرا حدنت نغبرو بهاريات ناي ودبي ودبكا ناي سلطان مقددام ناي متهللات ناي بهارنا نزي كله كاب حزبي زمص زلوتي صاوعيت ناي حدنت مالتي سلازي نزي ناي حدنت عيو لومها وانو حزب خوينو بقندو حزب خصاتفو يتي نحنا بايتان فتر زلنا مالتي لومي بزعبات ناي حدنت نعي كم زرداني بحزبي صاوعيت نحردا قريبو حزبي حدنت زقمتهم نطبتات ابوم كمئزاز زي كل حيلي كاب حزب تنصيلو كترف سلازخيل اقدمو حتو حزب خملت زي كل بوليتيكاوي حيلي نحنا ون كنكونو سلازخنا اقدمو كم قدامنت حتو حزب خملت نحردا خينو زخونه بوليتيكاوي حيلهون كاله تقلاساي يكون بزي قدس حتو حزب خملس نحردا خينو اب حدنت كمص تيرتراونت لولاونت ايرترا زعمن بزي قدس تخالق ناي بوليتيكا ورأي فرليو نزي اونزيفو تي امرجنسي غداي هاجر مدحان نتسرعات بحوار كينكا جنبار فتركا نتسرعات كابسرو مبنقاس ابزي بزح فلال زخل نجر سلازي يله حزب زحاتو زلو حتو نزي حزبي مجمريا هاجر كدهنا اللوا እዚ ስርዓት ከዓ ኣይናህናኒ ክእለ ክእል ኣለዎ ስጋብ ዝበለ ኣብዚአን ተሰማሚዑ ክመጽእ ዝኽእል ብዙሕ ሓይሊ ስለ ዘለዎ ኣብዚ እዋን እዚ ከምቲ ናይ ቀደም ናይ ውድበይ ኣተሓስ ፖለቲካ ኣተሓሳስባ እዚኡ ናትካ ውድብ ከምዚ ስለዚ ኣይንረኸብና ዝበሃል ሎሚ ኣብ ቅድሚ ህዝቢ ባይ ዕድል የብሉን ማለት እዩ ዕድል ስለ ዘይብሉ ሎሚ ካብቶም ፖለቲካዊ ሓይልታት ንላዕሊ ናይ ህዝቢ ሓይሊ ስለ ዝሕይል ህዝቢ ተኣኪቡ ነቲ ፀውዒዎ ዘሎ ፃውዒት كملوا زي كل من حركينهم حزب وعلو فترة زخال حدا بوليتيكا وحيل سلازلو لومي نت حزب طرح خمي غيرنا ابصراح كنعدمو نخيل ابصراح خمي غيرنا هنساتفو نخيل سلازي اتناي حدنت
መስርሕ ልክዕ ከምቲ ንፀላኢና ንቃለሶ ፀላኢና ክወድቕ ኣለዎ ኢልና ንቃለሶ ብኡ መጠን ከዓኒ ነቲ ኣብ መንጎና ድላይ ፍትሒ ኮይኑ ነቲ ሓድነት ዝሰርሕ ማዕረ ማዕረ እዩ ክንቃለሶ ማለት እዩ ክልተ እዮም እቲ ፀረ ሓድነት ዝሰርሕ እንደገና እቲ ፀላኢና ኩሎም ሓደ እዮም ስለዚ ህዝቢ እንድሕር ተላዒሉ ንኩሉ ክምልስ ዝኽእል ፓወር ኣብ ህዝቢ ስለ ዘሎ ሎሚ በቲ ዝሓለፈ ተመክሮ ናይ ሓድነት ኣይሰለጠ ባሂሉ ብኸምኡ ተስፋ ቆሪፅና ኣይንገድፎና ናይ ግድን በብ ዘለና ክንሰርሕና ማለት እዩ እዚ ሩም እዚ ባዕሉ ባዕሉ ኦፊሻሊ ከመርእሲ ብዛዕባ ሓድነት ጥራሕ ስለ ዘይተኣከበ እምበር ብዛዕባ ሓድነት ካብ ዝኽፈል ጀሚሩ ኣነ ፈለጤ እዚ ሩም እዚ ብዛዕባ ሓድነት ዝቃልሶ ይበዝሕ ብዛዕባ ሓድነት ኤርትራውያን ንኽዕውት ኢሉ ዝገብሮ ዝተፈላለዩ ኣረኣያ ዘለዎም ውድባት እንዳዓደመ ዝተፈላለዩ ምሁራት ኤርትራውያን እንዳዓደመ ዝሰርሖ ስራሕ እኮ ንዑ እሲ ማለት እዩ ምዝሩ ምዝሙን ከባዕሉ ዘረኸብ ነገር ኣለና ንሕና ጉዳይና ሓደ እዩ ፀገምና ሓደ እዩ ኣብ ዝተፈላለዩ ቦታ ስለ ፀናሕና ዳ እምበር እቲ እታ ንኸዳ መገዲ እውን ባዕላ ሓንቲ እያ ማለት እዩ ስለዚ ሕፅር ብዝበለዘ ንሕና ብዝተፈላለየ ዓይነት ኣረኣያ ይሃለወና ንዕኡ ኩሉ ገዲፍና ሓድነት ኤርትራዊ ከመይ ገይሩ ይሳለጥ ምስሎም ተቃለስቲ ኤርትራውያን ብሓባር ንሰርሓሉ ባይታ ስለ ዝኾነ ህዝቢ ኤርትራ ኣገዲዱ ነቶም ካልእ ቀዳምነት ዘምፁ ቀዳምነቶም ገዲፎም ኣብ ሓድነት ክሰርሑ ዘገድደሉ መድረኽ በፂሕና ስለ ዘለና እቲ ፃውዒት ባዕሉ ንሱ ስለ ዝኾነ ድሮ ከማን አንጻር ሓድነት ንኽላዓሉ ወይ ከዓ አንጻር ሓድነት ንዝሰርሑ ይግስፆም ኣሎ ይዓለም ኣሎ ማለት እዩ ይዓለም ኣሎ ካብቲ ባይታ ይዓለም ኣሎ ስለዚ ሎሚ ናይ ኩሉ መድረኽ ፀላኢና ዝህረመሉ ፀረ ሓድነት ዝኸዱ ሰባት ኩሎም መድረኾም ሰዓቶም ግዜኦም ዝኣኸለ ዝመስል ኣነ ብኸምኡ ዓብ ተስፋ ስለ ዘለኒ ኤርትራዊ ከም ኤርትራዊ ኮይኑ እንድሕር ተኣኪቡ ሓደ ኤርትራዊ ውድብ ንምስራሕ ኣየሸግሮን ወይተን ውድባት ነቲ ሓድነት ክሰርሕኦ ክኽእል ኣለዎን ወይ ከዓ እቲ ህዝቢ ነቲ ሓድነት ክሰርሖ ኣለዎ ካብ ክልቲኡ ሓደ እዩ ማለት እዩ እዚኣ ዝብል ኣነ ስለዚ ኩላህና ናይ ሓባር ስራሕ ስለ ዝኾነ ኣነ ንሕና ስጋ ሕጂ ሰራሕናዮ ዝኸድናዮ እውን ነገር የለን ኣብ ቅድሚ ህዝብና ኢና ንቐርብ ዘለና ህዝቢ ሓባር ከይኑ ከመይ ጌርና ክንሰርሕ ንኽእል ግን ካልእ ካባና ንላዕሊ ባይታ ዕድል እንድሕር ኣሎ ኣብኡ ተኣኪብና እውን ክንሰርሕ ንኽእል ኢና ስለዚ እዚኣ ክብል ደልየ ይቐነለይ ማይክል ኦኬ ይቐንል حرا كم من سنة فجلخت وسخلا دل خلها كم من سنة وسخلا دل خلها ولا حرا ودموجس الله خده ودموجس الله حدنا تسمع الله حدنا يا تسمع الله نفاس الله واقن قرب تاشم قبرة هو اوكي انا سيمبل على سيمبل كمان لحد نطبقه حدنا تبل حدنتنا كلنا نبل زين كيفن دلو حدنتنا حزبيه بوليتيكا خيخونس ناي سيفيك موفمنت يكون از سيفيك موفمنت كابت ليدرشيب ناتو ريفلكت قبر دي كالر اوف اريتريا خي وي كميجري انفايت قبر دلو خالي I feel your pain كتبلونا حدث ناي حزبي اريترا حدنت كتقبر تهون كان مجمريا you have to feel انا ناي حدا ودي سراي وين كلوزاي وين باركا ناي قلملس كفلتك اللي نعطي هذا اللخوات فل قلنا يتخالي كبين سبله كل جزء كلنا حدا كومن انمي لنا ايش لنا ازي ريفلكت قبل دي تشعات تمرح ندلو حدنت ارتاح بالخلاها كما ريفلكت قبل ديو دي حريقه انت تسعر لهم نتخالي اب كالي حساب كاتيجوري دولس ايش ناتو تردوا ويكتم صوبتناتكم قدمتي نحدنت كامل واسي كما غير كات جروب كمان حدنت ناي اندرستاندينغ قبل خيل نا حزب ببين شش يقولوا له نناتو ايشو له كومن انمي له اساس جنسي اتمرحنت كرفلكت قبر ديو بحاجه بوتا ديو وي بحاجه زون ديو حج قدم مجمرات موثق لهم حدا دفاوي ادرس قبر نيرو نعوق من ملسو كونو تخيلا ازسنا اورجاوي قليتات دبل نيرو حجس تقلصوا لنا يتقولوا دوزي سوري اي نو حماقتها قلنا جست تقلصوا لك تقولوا تهمكم سوري شام تلها جلس الله يبجح اوكي ثانك يو امبرال اكشوالي تحتو مسمرسا ملسكا
سوري تحتو أبو خلها مرساون ملسكي عندها يا أنا يرداني عندنا سفر لي عينت بين كله خالي معناته قاليو أبكبابيو تينعو زقاتمو صقم كابتن سمعها زقاتمو كاشجر استفلي هون خالي قال بأوراجو ستنكفه هون خالي قالي بحيمانته قالي بقانقو ببهيرو قاليون دونات فاميلي سرعات مشم نقولوا بالسفر بحنتي عينت كسا يكونن كهاسينا هلو بالسفر عليه نابنا تابتي ماي هايمانت نهرينا حدا جزي بينتا هارم كله نتم قالوت كم بوزيتيف وسيلو نعو كم دي هاجراوي صار هاجر بمقبر نتم قالوت كن هاجراويان لا جبره سنحلو مسهرم كله نتم قالوت هاجراويان نتم قالوت كن تجمعات ناجبره مزي ترى لكن تينمي تسأله نبلو حدي مالتي سلازي همزة عينت كم عكاين بلنا مالتي أنا الصحة همزة عين الشجر نمنتهي اللوكا نمنتهي بخمسة تودبن أي بحالني جن تلاقينا كل جزء لعلنا هيلي أيكونن لعلنا مهيلي حنت نجر سلازة لا تطرح تلاقينا سلة تورح ولا نيشتي كله نسو سلاس كل جزء نحنا نعوق ساي كساهن جبراي كنا مالتي نحنا ثاني نتسقمنا كنفتح نحرا هنا السفر على عين تسقم زلنا ان تسقمنا يكوننا كنرئ زلنا حيلنا يتي صلاينا بمرعي نتصلاينا كنودادرو نعون ابلعلو عوت كنعوت نحركنا كنودب صراحه زلنا السفر على تسقرنا تسقمنا كم زلو خينو ناي كلنا تسقم بحبار شجر كفتح بحبار كنمت نحركينا طرح مالتي ابنت سيصن حودا دبا حجن فولتينا ابي تراسي ناي بهير ودبات الله ناي هايمانوت ودبات الله ناي ودب كو ايكون دامبر ناي اورجا محبرات الله بوليسيكا محبرات الله مالتي ازي زلو محبرات ازي زلو ودبات استفلالي نعو نسي صقماتو كغلت زخل اوراربا ولا يكون امبر اتوور اربا ግን ናብ ዓወት ከም ጻና ይخلي نحر ادي ኣይክእልኒ ማለት كمان مور نصلاينا ዕድሙ خناوح ዝኽእል ነገራት እቶም ዘለው ሽግራት ከም ዘለው ኮይኖም ከም ሽግራት ከም ዘለው ኮይኖም ክፍትሑ نحر ኮይኖም ግን ናይ ሓባር ጸላይና በሓባር ተወዲብና ክንቃለሶ እንተኸኢልና ጥራሕ ስለዚ ንስኻ ናይ ከምዚ ዓይነት ጸገም ይብልካን ኣይበሃልኒ ኣብ ብሄሩ ጸገም ከሎ ለኾን ብሰፈር ምክንያት ነታ ብሄሩ ንዑ እሱ ዝርዳኣ ሽግር ክትህልዎ ትኽእል ትኸውን ሃይማኖት ኣብ ሃይማኖት ንዑ እሱ ዝተበደላ በደል ክትህልዎ ትኽእል ትኸውን ኣለውን ኣብ ኣውራጅኡ ንዑ ፊል ዝገብሮ ስኻ ዘይትፈልጦ ሽግር ንዑ ክህልዎ ክኸውን እዚኦም ኩሎም ግን እቲ ጠንቂ ኢና ክንሪኦ ዘለና ኣብቲ ሳዕቤን ዘይኮነ እቲ ጠንቂ ናይ ብምሉኦም እቲ ናይ ብሓባር ጸላኢ ስለ ዝኾነ ንኩላህና እቲ ኣብ ኤርትራ ሓደ ነገር ኣነ ጽቡቕ ኩሉ ግዜ ጽቡቕ ኣለና ዝብሎ ኣብ ኤርትራ እቲ ሜክ ኣፕ ዝግበር እንታይ ዘይከይኑ ኣብ ኤርትራ ብህግደፍ ዝርባሕ ብኣውራጃ ይኹን ብብሄር ይኹን ብሃይማኖት ወላ ሓደ የለን ንኣብነት ሓደ ኣብ ኤርትራ ሓደ ካብቲ ሕብረተሰብ ሓደ ተረባሕ ነይሩ እንተዝኸውን ቀጸላ ተረባሕ ነይሩ እንተዝኸውን ኣብ መወዳእታ ኣብ ቃልሲ ክንኣቱ ከለና ከምዚ ናይ በዓል ሊብያ ከጋጥመና ከምዚ ናይ በዓል ሶርያ ከጋጥም ኸዲ ምክንያቱ ናይ በዓል ሶርያ እንድሕሪእናዮ ኣብ መወዳእታ እቲ ህዝቢ ናይቲ ሕብረተሰብ ወፅዓ ገለ ዘይውፅዓት ሕብረተሰብ ስለ ዝነበሩ ኣብ ስልጣን ዝነበረ ፖለቲካ ሓይሊ ናብኡ ተጸጊዖም ኣብቲ ዓዲ ኣብ ነንሕድሕድ ኩናት ኣትዮም ማለት እዩ ኣብ ዓድና እኮ ናይ ለውጢ ሕቶ ብምሉእ ሕብረተሰብ እዩ ብምሉእ ዝመጽእ ዘሎ ገለ ተረባሕቲ ቶም ገለ ተረባሕቲ ኸኣኒ ኣብ ኩሉ ኣለዉ ኣብተን ኣውራጃታት ኣብ ኩሎም ኣለዉ ኣብ ሃይማኖታት ኣብ ኩለን ኣለዉ ኣብ ብሄራት ኣብ ኩለን ኣለዉ ቶም ተረባሕቲ ማለት እዚኦም ሕጂ ቁንጮ ናይቲ ስርዓት እምበር ናይቲ ሕብረተሰብ ዝውክሉ ይኮኑ ናይቲ ሕብረተሰብ ንኣኮሎ ግዛይ ዝውክሉ ይኮኑ ንሓማሴን ዝውክሉ ይኮኑ ንእስላማዊ ዝውክሉ ይኮኑ ንክርስቲያን ዝውክሉ ይኮኑ ስለዚ ህግደፍ ብምሉኡ ንዝተወሰነ ናይ ሕብረተሰብና ቀጽላ
ዝውክል ስጋብ ዘይኮነ ንሕና ከም ኤርትራውያን ብምሉእ ኣህና ክንጥርነት ንኽእለሉ ሽግር የብልና ንኣብነት ዝበሃል ሕጂ ሓማሴን ገለ ከምዚ ባዶ ሰለስተ ዘውርዮ ናይ ህግደስ ናይ ሓማሴን መንግስቲ ገለ ዝበሃል ነገር ኣሎ ሓማሴን ናይ ትምህርቲ ዝበለፀ ዕድል ክረኽቡ ርኢና ሓማሴን ናይ ፖለቲካ ስልጣን ዓበየ ሒዞም ርኢና ኣይና ኢንቨስትመንት ዝግበር ርኢና ኣበይናይ ናብ ወፃኢ ዝበለፀ ትምህርቲ ተሰዲዶም ክረኽቡ ርኢና ኣበይናይ ኣብ ዓዶምሲ ኣበይናይ ዝዓበየ ፋብሪካታት ክትካል ርኢና ሞር ከማን ካብ ህዝቦም ላዕሊ ኣቲካዊ ጎንፅን ክውፅዑ ንርኢ ማለት እዩ ስለዚ እዚ ፌክ እዩ ሓሰብ ስለ ዝኾነ እቲ ፀላይና ሃገር ዝዕኑ ነቲ ኤርትራዊ ዝበሃል ብምልኡ ዝራሲ ስጋብ ዝኾነ ንሕና ከም ሃገራውያን ከና ክንጥርነፍ ሽግር ዘለና ይመስለና ምክንያቱ ሓደ ኣውራጃ ክጥርነፍ እንድሕር ኮይኑ ብሓደ ኣውራጃ እንድሕር ተሃሲ ማለት እዩ ሓደ ኣውራጃ ንኣብነት ኣከሎ ግዜ ብደቂ ሓማሴን እንተ ጥራሕ ዝግፍዕ ዝወሪዶም ነርሱ ዝኾኑ ኣንጻር ደቂ ሓማሴን ክበገሱ መኽኣል ነይሮም ወይ ደቂ ሰራይ ብደቂ ጋሽ ባርካ ተሃስዮም ነይሮም ተዝኾኑ ከምኡ ክኸውን መኽኣለ ወይ ደቂ ትግርኛ ብደቂ ሃሎ ብሄራት ተሃስዮም ነይሮም ተዝኾኑ ናይ ከምዚ ዓይነት ኣወዳድባ ክንውደብ መኽኣልና ነርና ንሕና ግን ሕማቕ ስለ ዘለና እምበር ፀላኢና ከማን ብጣዕሚ ኦፖርቹኒቲ ዝሃበና ንሕና ከም ደቂ ሃገር ናይ ሕብረ ብሄራዊ ዝኾነ ኣወዳድባ ክንውደብ ፀገም ዝኾነና ወላ ሓንቲ ነገር የለን ብጀካቲ እኹል ዝኾነ ናይ ንቕሓት ደረጃ ወይ ከዓ ናይ ምትእምማን ዘይምህላው እቲ ባዶ ሰለስተ ኩሉ ግዜ ኣብ ውሽጥና ዝገብሮ በታ ዘለሃና ሰንኮፍ ነገር ንኸይተኣማን ሰርሑ ስራሕ ተዘይከይኑ ነዚ ኢናኻ ንሕና ቀዳምነት ምትእምማን መታን ክንፈጥር ኩሎም ፍልልይና ከም ፖዚቲቭ ከም ዳይቨርሲቲ ከም ፅባቐ ንሕና እንዳረኣና ናብ ሓደ ክንመፅእ ንኽእል እቲ ታሪክና ዋዕሉ እዚ ቃልሲ ናይ ህዝቢ ኤርትራ እኮ ንሓድነት ኤርትራዊ ኣፀቢቑ መስኪርዎ ዝኸደ እዩ ሎሚ ናይ ጎረባብቲ ሃገርና ሽግር ክንርኢ ከለና ሕጂ ንኣብነት ኣብ ኢትዮጵያ ዘሎ ፀገም እንተሪእኻዮ ኣብቲ ፖለቲካዊ ፀገም ዘይኮነስ ኣብ ናይ መንነት ፀገም እዩ ዘሎ ኣነ ኣምሓራይ ዝብል መርሓደ ኣነ ኢትዮጵያዊ ዝብል ኣይትርእየና ማለት እዩ ኣነ ናይ ኣምሓራይ መሬት ኢሉ ዝሓትት ኢኻ ትርኢ ሓደ ናይ ኦሮሞ መሬት ኢሉ ዝሓትት ኢኻ ትርኢ ኣብ ኤርትራዊ ኮላ ኣብቲ ስምዒት ኣብቲ ናይ ስነ ልቦና እንድሕሪኢኻ ኤርትራዊ ዝብላዕ እምበር ኣነ ናይ ኣከሎ ግዛይ መሬት በዚኣ ተወሲዳትኒ ናይ ትግረ መንነት ናይ ትግርኛ መንነት ዝብል ሓደ ዝቀላቀል ናይ ህግደፍ ልኡኽ ተዘይከይኑ ከምኡ ዓይነት የለናን ምክንያቱ እቲ ዝሓለፈ ናይ ህዝቢ ኤርትራ ቃልሲ ባዕሉ ነቲ ኢሉ ክስበር ዘይክእል ሓድነት ኤርትራውያን ሰሪሕልና ሓሊፉ እዩ ስለዚ ኣነ ንዑ ስለ ክሳይ ዝገብር ብርግፅ ዝተፈላለየ ፀገማት ኣለና ከም ሕብረተሰብ ህግደፍ ካርመና ከሎ ብሓንቲ ዓይነት በትሪ ኮነ ሃሪምና ብዝተፈላለየ በትሪ ስለ ዝሃረመና እተን ዝተፈላለየ በትሪ ዝተፈላለየ ዓይነት ፊል ክንገብረን ንኽእል ንኸውልና ጀነራል ግን ነተን ኩለን ኣባትር ሒዝዎን ነተን ዓና ዝሃርማና ኣባትር ኩለን ሒዝዎን ዘሎ ህግደፍ ስጋዕ ዝኾነ ፖይንትና ኩሉ ግዜ ንዑ ጥራሕና ንገብሮ ማለት እዩ ስለዚ ኣነ ብኣያ ዝርዳእ ድምፂ የለን እብል ኣለሁ ሃገረይ ኣረኖ ናትካ ከይትኸውን እምበር ካልኦት ይሰምዑን ኣለዉ ስለዚ ኢምፐርሰናል ጃስቲክ ኣይ ቲንክ እንድሕር መሊሰልካ ብኣ ክዕፅራ ምክንያቱ ክንውሓ የብለይ እንዲኣ ርድእቲ ስለ ዝኾነ ስለዚ ኩላህና ክንእከብ ኩልና ዝተፈላለየ ዓይነት ፀገም ዘለና ኢና ተኣኪብና ዘለና ቴንክ ዩ ማይክ ፍሪ اوكي ثانك يو توسخ لكم لقاشنا حجي حري سوسان حدن الكادلا وصيخه اتو بليس كاب عنتو يكون نصحف الكانيرنا حجي حراي وصيخه اتو اي تشجرنا زو مغاش اندات نسمعنا يوم كلنا تخلالفو مالخه حراي كتوسخوا لا تدليل لكم عندهم جا ولا ابحثهم كيدو ابحثهم كيد تملس الله سامي قاشا دي 5 اوكي كاشف هكا حزاب التمايكس سامي حزا وريدل كالله ريد اوف كالك حزات خلا حسامي ما بخا مدرك سامي هلو يا حسكايا صنح كسامي حسكايا صنح كوديكا حجه اسمع لهم
هو تسمع لها كم من سنة بدحري حزة حريدها حزة أنا بخا حجي مدر سلام سلام كبرات حوات كابل على سكع تحتي بملوخم أبزي أزلوخم دكو حزبي أنا سمي سمر أفوركي يبهال أبزي بقول حدنت كزرب كله الدمات مسيم زلوا عقات عملي كابتن زفولتم سلزخونو إذا زرب سنحة كم سمرة كم أنا بقلباتي أبايتا زي اللي سمرة كبر حو أنا أنت أشمه دورة كامو أبزرمنا كل جزية قاشة كبري حتى ندابلنا خلنا أفتح حتى كنت كيدا لا كامبر بقمت اليوم تخدينهم متيوم بقول اليوم تخدينهم متيوم زي أبقم أبنت أشمه كنت أتخلها أبشع خاتم اللس حجي مدبنا يحطوا له أفتح حتى نغيد بليز نابخا مدرة حدا هابتم تشعات بومزلو حدا خابقومي خابقوم سلزخون كيخا تحقق جن كل سبك فلطل تسمعنا لخا دي خا كبر حو تسمعنا لخا دي خا اسكت سمعنا تلخا حدا مقبر تسمعني لخا مسلني اب حتى ينازلنا بلك لخو اسخا بينك تزارب لخا مو تزارب زلخا خي مسلك سمعنا نحرا لخا زقرم كو ايتا ايرتراوسي نابخا مدرخسك اب حتى اوتو قاشا ايكون كون اني كامو قاشات يكون كامو اب حتى خطأت تخيل ديخا اب حتى خطأت تخيل ديخا اب حتى تأت تخيل تخون ريد حتى يبرو له اني اتي ابزي كل سبيكاتا تلالو مش كنت مخان زوم هدف شنكولال زبلون اسم يمزطلون بقالسي هذا سب كترنا في انا خبقاس يلو خبقاس كله اسخاس لزي تسمع معك ختصلوا ما ايتمصو بليز كم ايغبرني غاشا خوينو مصينا حدነት تبغيسو 150 سب እንዳሰዓብዎም كله ስስኻ በይንኻ ክትቃወም كلኻ نفسኻ حساس بلا እንታይ ስለ ዝኾንካ خስኻ خو ትገብር ዘለኻ انا ከመይ ገይረ ክፈልጠካ ስኻ ደላይ ፍትሕ ዲኻ ወላ ግደፊኻ ሕጂ ክትቃወም ትመጽእ ዘለኻ ገዳይ ናባኻ ክብርሓ حتى لناكم بليس اب حتى نخيد حتى نحر زي بالكم كوينو ግን ሸንኮላ ላይ ተብሉና مستم هدف ሸንኮላ ክንብሎ አخلنا ስኻትኩም ቀደለይት ፍትሕ ተመሲልኩም አይተባላሽው ፕሊዝ ናባኻ መድረኽ ገዳይ ኦኬ ታንኪዩ ድነትና ታንኪዩ ታንኪዩ ያ እስከ حساب ገዳይ ባ حساب ተጠበር حساب እስከ ከመን ሰኒፈ ናባኻ መድረኽ كمن سني في اسك حدنتنا يلون يرمو قداي حنسب هب نابخ عدل سمع الله هو تسمع الله كبرحه سمع الله كسمع صنيحك حزامو اوكي سمع الله حجي نابخ مدرك هاراي ثانك يو زحفتي انا كم ارتراوي ጉዳይ ሃገረዩ ከሕመመኒ ዝግብኦ እምበር ጉዳይ ህዝበይን ሃገረይን ከሕመመኒ ዝግብኦ እምበር እንተ ዘይ ረቦሽ ክለኻ ሓምም አይግባእንን ሓቀኛ ኤርትራዊ እሞ ከአብ ዝእዋንዚ ሃገርና ዘላቶ ኩነታት እንዳረዐ ግርግርን ረበሽን ክገብር ዝደሊ ሰብ እንድሕር ኮይኑ ፀግለዎ ማለት እዩ ስለዚ ብሓፈሹ ኣብቲ ሓድነት ኣነ ካብቶም ምክትል ኣቦ እምበረ ኣብቲ ካብቶም መርሒነቴ ተኽለ ኺዳነ ዝበሃል ሶሪ ዓንቶይ ኣብ ሕማቕ ቦታ ስለ ዝነበርኩ ወፅአ ነይረ እንታይ ክብል ዘላ ኣነ ብሓፈሹ ንሕና ኤርትራውያን ንምንታይና ውድብ እንዳጫጫሕና ንነብር ዘለና ስለምንታይና እንታይ እዩ ወይ ሕማምና እንታይ እዩ ኢልና ፈቲሽና ንፈልጥ ንዝብል ኣብቲ ፖለቲካዊ ፍልልያትና ካብ ሰለ ክሓልፍ ኣይግብኦን ምክንያቱ እቲ ፍልስፍናታት ይድርተና እዩ ሰለስተ እንተን ፍልስፍና እንተበዚሑ ከብፅሓና ይኽእል እዩ ስለዚ እዚአን ሰብ ስለተወደበ ይኮንካ እንትፀልኦ ግን ኣብ ምክንያታዊ ክኸውን ኣለዎ ክትውደብ ከለኻ ክትፍንጨል ከለኻ ክትሓትት ከለኻ ምክንያታዊ ሕቶ ወይ ከዓ ምክንያታዊ ቃልሲ ክኸውን ኣለዎ
نحنا جن كبرات حوات أبزوان زي نريو زلنا بجروب بجلا دقة نجارات على الكا كوريخا ويكا كاب سلطان مسان كايو 3-4 سب حسكا جروب فليخا نتقاسي ندخل مين هذا لنا أتي حقاو زخنا ويكا بوليتيكاو حتى زلوا كا كنصلهم يبلا نابنت بيراو حتى زلهم هيمانتاو حتى أوراجا حتى إذا خلى علي خلي أب حد هزباو ديمقراطية وقالسي بحرياوي زل علي إذن نوري كنا جن بتستحت من يوم دسما معك كانت مخاخت السما معك تكلا لك بيراو حتى سلزلك مستحبر بيراو زلوا ودب أي تسامع معني خاملة يكون تسامع معي خا لعلنا حد تأمن عند حركونك جدني خا تسامع مع حق أنيا هزباو علامة تليكا هزباو علامة تدي بالكاجن كل جزين ذات فلا خندها تهادم كأخت نبر مالك سلازي إذا أبايتا زلوا نحنا دم بتقاوم نبلو كاب سلسة حلفو أيقبهم تم بهراو حتى زلهم بهراو حتى حدا نبلو تم حبرو بهراو زلهم كا حبرو بهراو أتخالق حتى زلوا هاي ما صار حتى خا بهاي ما صار حتى خلى عليك كألي إذا حتى زي أب حدا لعلنا هاجر أب لعلنا حجز أمن مزخود تجاي أفلا لا يكون تجاي هزبي إرتراح حجي حدا ودبا يكون زدليو 4 سلسلات وي 3-4 ودباتين زدليو مريصو نابدس دبلو مريصو بقوام تمريحه خنبر خلي يزدلي انت زي حدا ودو كم زني هزوا قنبار اتيو بجكاي بدحريو سعريب ولا بلا ادقي بحال كم زي هدف كهون ايقبوني دحر دقيم مالتي سلازي نحنا أول غير حدنت كا مانم يخون مانم راح إرتراوي يخون ما خا بهزمو زحمن أبز من قد زي ويكا أبزنا هنا قعزو خاص كساتف دلواتينا نزخاينا نحنا نقال زلنا نمبر حدا بهر حدا خمسة حدا أوراجا قل زبها أبانا أيسرحني كم مثل جن مانم سبكو قوم مثل الله سلازي سلا تقاوم كايلنا نحنا نصلو سبب لنا سلا تقاوم كايلنا نحنا نتقع سبب لنا سبب زمسلو خو قوم يخلي جن لعلنا حقن مخنياتاون كتكون كتكل علىك قال نحنا اب بلكالخ عكا غزينا خاب نحلفو ندحر ناي بوليتيكا نسرح حالينا بزعبا بوليتيكا خنصنع خنكل علينا توم ليكاونت ناي بوليتيكا تفالاسي فم تفلسفنا اقميطم مفتحيتات الله بزح عينت امراضيتات علينا نزا انبيبنا اب هاجرنا خطك نزل العلة نتقمل انت زي لنا يبعلنا فلسفنا اندحرامتينا كنسامع معين خلينا خورات حوات ابت زلو او رعبنا فتشنا دواتنا نقبر ስለዚህ አነ ምሳም ስለተባአስኩ ሳም 50 ስለተባአሰ ቃልስኩ ገጥፎ ማለት አይኮነ ቃሲ ናይ ህዝቢ ቃሲ ቀዳምነት ነብስኻ ከተቃለስ ድሕሪና ሃገርካ ንህዝብኻ ናይ ከተቃለስ ስለዚህ ኮኮሪኻ ንሓደ ከተወንጅል ወይ ንሓደ ከተናስ እዚቲ ኣብዚ ታሪክ ደምባሞ ኤርትራ ዘሎ ማለት ስለዚህ ክቡራት ኣሕዋት ኣፈላላይ ዝበሃል ንሕና የብልናን እንተ ተፈላለና በርባዕተ ሰለስተ ክንከውን ንኽእሊና እዚ ኸ ጸጋይ እዚ ዕድለኛታት ተኮይና ንሪና ኣብ ኤውሮጳ ኣብ ኣሜሪካ ትሪእዎም ኢኹም ሰልፍታት ክንደይ ውድባት ኣሎ እዚአን ኣብ ፖለቲካ ሓመት ክጋበር ኣይውዕላ ኣት ማሕበራዊ ጉዳያት ብሓንሳብ ሻሂ ሰቲ ፃወቱ ካልእ ስርሖም ካ ይሰርሑ ስለዚ እዚ ብጸጋ ተቐቢሎም እዮም ዝነብሩ ማለት ንሕና ግን بحسب سلطة فلينا سب نعوخن قنصل ليتن معلتن كيدقسنا نحدر مالك ازي حماق ظهري حماق تاريخي كم تتقاد لحركة إيرتران هزوا قمبار زقبرو كومي ازي حقب حدا ود بلا على تصور كل ميدا إيرترا قال ود بيتصور انبر ندحر حقنيا تقالاص يكون كمالتي قال ابزنا هنا عنتو حدا حونا نقول حزب إيرتراس زطرنا فديو كل حزب إيرترا أبال حزب إيرترا أبزي محبر كساتف يخلي مانم يكون مانم مالت سلازم نحنا بتاع عقمنا بخومينا نسرح زلنا ناي كلاتكم حاجة زيد لنا نحنا بيننا وجروب يكوننا تقنشلنا ويكا بيننا جزا فلينا خنبر على ما يبلان ما مست حدنا زجبرة نحنا مسوينا حدنا نجبر ما مس لو ما عاد خلت ود حدنا تجرب مسوم سالسين خون ثلاث سود بحدنا تجرب نحنا رابع لنا حمش تجرب نحنا شادشة لنا
ስለዚህ ንሕና ምስቶም ወሓደ اوكي اوديقاتك كلا كبرحه اوديقاتك كلا مو هو متخه اوكي حجي متخه اوكي هراك انا نحنا خا كل ግዜ مسኦም ተደመርቲና ንሓድነት አይና ሃድሞኒና ንሓድነት ኢና ንርዕሞ ንሕና ስለዚ ክቡራት ኣሕዋት ንሕና ኣብዚ ኤርትራዊ ሓድነት ዘለና ሰባት ዝተፈላለዩና ዓይነት ኤርትራውያን ኢና ዝተፈላለዩና ዓይነት ኤርትራውያን ክብለኩም ከለኹ ካብ ኩሎም ብሄራት ካብ ኩሉ ሃይማኖታት ካብ ኩሉ ራጃታት ኢና ስለዚ እዚ ፀቢባ ተሓሳስባ ካብ ኩሉ ኾነጥፎ ክንክል ኣለና ኣነ ወዲ ሓማሴን ተኮይነ እንታይ ድሕምም ኣለኒ እንታይ ወዲ ሓማሴን ተወሊደ ኣነ ኣብ ሓማሴን ደም ዝበሃል ናይ ሓማሴን ወይ ከዓ ናይ ኣኮሎ ግዛይ ብጫ ናይ ሓማሴን ቀይሕ ናይ ሰራየ ፀሊም ዝበሃል የለም ኩላህና ኤርትራውያንና ተወለድ ካለ ዓዲ ምግላፅ ፀገም ኣይኮነን ትርጉም ብኣኽቢድና ይንርአዮ ካልእ ሰብ ክውደብ ይኽእል ኢለኩም ነይረ ዓንተ ወይ ንኣብነት ብሓማሴን ከም ተሳሙ ዝብሎ ነበረ እዚ ወዲ ሃንስ ዝብሎ ዝነበረ ሰብ ክውደብ እንተኾንካ ምኽንያታዊ ክኸውን ኣለዎ ንኣብነት ሓማሴን ክውደብ እንተኮይኖም እንታይ ይትፀገም እንታይ እቲ ምኽንያቶም ኢሎም ኣፅኒዖም ክገብሮ ከለዉ ከምቲ ዓንተ ናይ ፍትሒ ፀገም ድዩ ኣብ ሓማሴን ፍሉይ ወፃዓ ዝወርዶ ናይ ባጀት ፀገም ድዩ ናይ ስልጣን ዘይምዕሪ ዘይምክፍፋል ድዩ ናይ ከለ ብዙሕ ሕቶታት ኣሎ ስለዚ እዚ ምስ ዝጎድል ሓደ ሰብ እትረፍ በውራጃ بعدي بعلتون بستفلا ملك حتى خل عليه هذه إذا أب حدا ديمقراطية وسرعة جبوا مثل نحدا سبب نحدا جروب نحدا عدني فلذي بخنز أطفي بناين رأيه نحنا إرتراوان بستفلا ملك تعاو بخنا علينا جن بحزبه ديمقراطية مدرخ كفتح كخيل الله لعلنا حق خن أمن كن كإل لنا فلذي زروا خين وحالكم كرات حوات أبزنا هنا جروب ما نم ما نم كساتف مثلا لو أتي مرحلة تابسل الصور هنا نكاير زبلني عنتوي إذا كوني عنتوي إذا حاولنا أبالتم تشعتي بدير أيكون السبزي مثلا يلن تم تشعت شو ممكن تسوي عليكم يغلي سلسلة لو نخطط تسلم يلك تجبره علامة نوريو كم تراو نوريو السبزي مثلا نازل كمبيوترزي زي تشعت وتي ولا نولدنا خلت نسوون كمان يجبر سلسلة السبزي بيني متيو أنا أيام يزول أنا فلتاني خم تغلى مالتي سلازم خبرات حوات أتحدثنا ناقن كلها إذا إتكلنا نخنصر حل زقب أنا نحنا خاطر عنا خن قبر الله مالنا نتوقعونه من قصاصات خونه محبرات خونه سؤالنا خنباتات نيبلنا أبتدى السماع معنا نتوي تأكيدنا نسمع بده هجرنا يقدمنا له حزبنا يقدمنا له نحنا نقام علينا ندابلنا حزبنا يبين له أزمينا سلازم حزبنا نركبه هجرنا ندحن حزبنا أبعد خملس كم زلوا نقبره بس thank you أدل سلا ذهب كنا ذهبتي thank you يا أنيلة thank you كورحة إذا يوم قبعنا هيدا تقديمكم أبزي كل الكتبلوز حقهم من جنب تقاومه أبزي جزيزي زحاز كحيس كأركب جزيز سلا زخونة نحدنا تيلو زد مت إحنا زرومزي نحدنا سلا زد مت كنا حقو فينا نحدنا كت أنا أوفيلكم أبزين دحر كتزارب وقت ما تخونكم أبزين إحنا أي كنفقد لكم لنا لأنه خسامرنا ساتهم أيكونوا ستود دباتنا سميرا أب حدا متينا أب حد إرجزي نسرعة زعلينا نتوقع حزبنا خنا دحنينا نبل زاري نحنا حدنا تفحفح قبل زبل أنا خمزي أنيرة أنا نايول كحطة يبلنا نحنا أبزي حبار حطة يزولوا حزب إرترا السخان دحر زيت عمك خوينو كأنا حدا سبيل يكون كنا نخك على سويك أخك على خل السخاء خمسة عمك غير كم مستنبط كتما ساسيل كخت أبتي أزيد لك إمبر أنا سزيهم كم زيهم ملك حجنا حدنا تفح بتن كتبل حرت دلوك تانكيو ونلازم كبرت حبتي إذا قبول يكون سلذي إذا شام كل الزبل حتى حجة كمان كنا قرب مت أنا رام أيتد قوم وابليس نحنا تقدادينا حبيرنا هنا نزخون أخون زمت حتى نحرك حدنت وصاي ويس كازخونه صرفت الله تقبلنت يبلون لنا تزاريبنا نقد مزاجر سلازي بليس حوات اب حتى تخدنا صبو نيرو تحطو تصل من نيرو حتى غداي دخنك غداي حتى قربامو دحرنا يانا انرجي خنبو نباكم مدرخ تانكيو هادنتنا يا بزونه انت ያለ መስለኩም ከምቱ ዝበለቶ ሃድነትና ንዝሆነ ዝመጽ
ነገር ቅበሎ ክንክእል